ሃሌሉያ። ኦ ኢየሱስ፣ ኢየሱስ። ሃሌሉያ። ብመንፈስ ክትንከፍ ከለኻ ዘሎ ሓጎስ፣ ብመንፈስ ክትርስረስ ከለኻ ዘሎ እልልታ፣ እግዚኣብሔር ይባረኽ። ሃሌሉያ። ዎ፣ ኣብ ሰዓት እዚ እንሆ 24 ሰዓት ዘምልኽዎ፣ እግዚኣብሔር ዘምልኽዎ ሰባት ኣይኮን ስኢኑ ዘሎ። 24 ሰዓት ኣብ ቅድሚኡ ፍግም ኢሎም ዘምልኽዎ ኣለዎ ንእግዚኣብሔር። ንሕና ኸኣ ኣብዚ ምድሪ ኮይና፣ እግዚኣብሔር ይባረኽ፣ ምስኦም ኮይና እንታይ ክነብልና? ክነምልኽ ኢና። እግዚኣብሔር ይመስገን። ሃሌሉያ። ናቱ ህላውነት፣ ናቱ ምስሊ፣ ናቱ ነገር ክንርኢ ኢና። እግዚኣብሔር ይባረኽ። ሃሌሉያ። ኦ ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ንጸሊ ኣሕዋተይ፣ እግዚኣብሔር ይመስገን። ንጸሊ። ሃሌሉያ፣ ሃሌሉያ። እቲ ዝስበር ክስበር እዩ፣ እግዚኣብሔር ይመስገን። ሃሌሉያ። እቲ ምጥዓይ ዘድልዮ ክጥዒ እዩ፣ እግዚኣብሔር ይመስገን። ሃሌሉያ። ምኽንያቱ ኣምላኽና ምሳና ስለ ዘሎ፣ እግዚኣብሔር ምሳና ስለ ዘሎ፣ ኣምላኽ ምሳይ ዝብል፣ እግዚኣብሔር ይባረኽ። ሃሌሉያ። መን እዩ ዝቃወሞ? እግዚኣብሔር ይመስገን። ዝቃወሞ ዋላ ሓደ ነገር የለን። ሃሌሉያ። ኣምላኽ ምሳይ እዩ ዝብል፣ ክርስቶስ ምሳይ ኣሎ ዝብል ሰብ፣ እግዚኣብሔር ይባረኽ፣ ካብ ኩሉ ነገር ዝተፈትሐ ነገር እዩ። እግዚኣብሔር ይመስገን። ሃሌሉያ። ምጽዓን የለ፣ ምድካም የለ፣ ምድቃስ የለን። እግዚኣብሔር ይመስገን። ንመን ኢኻ ትርኢ? ንክርስቶስ ኢኻ ትርኢ። ሃሌሉያ። ንዑ ዝረኣየ ድማ፣ እግዚኣብሔር ይመስገን፣ ንምስሉ ዝረኣየ፣ ንኽብሩ ዝረኣየ፣ እግዚኣብሔር ይመስገን፣ ካብኡ ውፃእ ውፃእ ኣይመፀካን እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን። ሃሌሉያ። ኦ መንፈስ ቅዱስ ንዕድመካ ኣሎና። እግዚኣብሔር፣ ኣብዚ ጉባኤና ንዕድመካ ኣሎና። ብዘይ ብኣይ ወላ ሓንቲ ክትገብሩ ትኽእሉ ኢኹም ዝበልካ ኣምላኽ፣ እንሆ ብዘይ ብኣኻ እግዚኣብሔር ንሕና ኸንቱ ኢና እግዚኣብሔር። ግናኸ ህላውነትካ መንፈስካ ግን እግዚኣብሔር ንደሊ ኣሎና። ሃሌሉያ። እቲ ዘረስርስ መንፈስ፣ ሃሌሉያ። እንሆ ከምቲ ዝመጻናይ ኣይንወፅን ኢና። እግዚኣብሔር ይባረኽ። ከምቲ ዝመጻኻዮ ኣይትወፅን ኢኻ። እግዚኣብሔር ይመስገን። ምኽንያቱ ካብቲ ህላውነቱ ዝተላዕለ፣ ካብቲ እግዚኣብሔር ምሳና ምዃኑ ዝተላዕለ፣ ካብቲ መንፈስ ቅዱስ ኣብዚ ጉባኤ ብምላሱ ዝተላዕለ፣ እግዚኣብሔር ይመስገን። ኦ ሃሌሉያ። ኦ ሃሌሉያ፣ ሃሌሉያ። ንሳኦል ዝቐየረ መንፈስ፣ ንሳውል ዝቐየረ መንፈስ፣ ሃሌሉያ፣ ልብኻ ቀይሩ። እግዚኣብሔር ይመስገን። ሃሌሉያ። ካልእ ሰብ ዝገብር መንፈስ እዩ ዘሎ። እግዚኣብሔር ይመስገን። ሃሌሉያ። ብድኻም መጺና ክንከውን ንኽእል ኢና፣ ብዝተፈላለየ ነገር መጺና ክንከውን ንኽእል ኢና። ግናኸ ሃሌሉያ፣ ልብና ንመንፈስ ቅዱስ ጥራይ ንኽፍተሉ። እግዚኣብሔር ይመስገን። ንሱ ዝቕይር፣ ንሱ ዝልውጥ ንነገርና። እግዚኣብሔር ይመስገን። ሃሌሉያ። ለዊጡ፣ ኦ ብሓጎስ መሊኡ ዘሰኒ ኣምላኽ እዩ ዘለና። ሃሌሉያ። ኢየሱስ፣ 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 ኢየሱስ ጎይታ ኢኻ። ኢየሱስ ጎይታ ኢኻ። ኢየሱስ ጎይታ ኢኻ። ሸክራ ፓፓፓፓፓፓ። ሃሌሉያ። ኦ ኢየሱስ። ክንጅምር። ሃሌሉያ። ኦ ኢየሱስ ጎይታ ኢኻ። ሃሌሉያ፣ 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 ሃሌሉያ። ናይዚ ቤት ገዛኢ ኢየሱስ እዩ። ናይዚ ቤት እዚ ገዛኢ ኢየሱስ እዩ። እዚ ቤት ኣምላኽ እዩ። እግዚኣብሔር ይባረኽ። እቲ ክፉእ ኣይረኽቦን እዩ። እግዚኣብሔር ይመስገን። ብደም የሱስ ክርስቶስ ዝተቐጽረ ቤት ስለ ዝኾነ፣ ብሓዊ እግዚኣብሔር ዝተቐጽረ ቤት ስለ ዝኾነ፣ እግዚኣብሔር ይመስገን። ኣብዚ ቤት እዚ ኸዓ ተምልኽ ዘለኻ፣ እግዚኣብሔር ይባረኽ። ሃሌሉያ። ዎው፣ ሸክራል በራላ በራላ በራላማስ። ኢየሱስ፣ ኢየሱስ። ሃሌሉያ። ንመንፈስ ቅዱስ ንጸዋዓዮ። እግዚኣብሔር ይመስገን። ንመንፈስ ኣምላኽ ንጸዋዓዮ። እግዚኣብሔር ይመስገን። ሎማዓንቲ ኣይተሕለፈኒ ክንብሎ ኢና። እግዚኣብሔር ይመስገን። ሎማዓንቲ ከይተንከፍካኒ፣ ሎማዓንቲ ከይደሃሰስካኒ፣ ሎማዓንቲ ከይቀየርካኒ፣ ሎማዓንቲ እግዚኣብሔር ይባረኽ። ሃሌሉያ። ነገረይ ከይተፈትሐ ካብዚ ቤት እዚ ኣይወፅን እየ ክንብሎ ኢና። እግዚኣብሔር ይመስገን። እግዚኣብሔር ዝካትዖ ሰብ ይፈቱ እዩ። እግዚኣብሔር ዝንቕንቖ ሰብ ይፈቱ እዩ። ሃሌሉያ። ንእግዚኣብሔር ኣምላኽ ኣይትዕርፎ ይብል ቃል ኣምላኽ። ክንዕርፎ የብልናን። እግዚኣብሔር ይመስገን። ሃሌሉያ። ኣብ ነገረይ ንስኻ ህያው ኢኻ ክንብሎ ኢና። ሃሌሉያ። ዎው። ሸክረ ለቤሬ ለመናና ማናና ማስ። ዎው፣ ዎው፣ ኢየሱስ። ሃሌሉያ። ሃሌሉያ ኢየሱስ። ሃሌሉያ ኢየሱስ። ሃሌሉያ። ሰይ መንፈስ ቅዱስ። ሃሌሉያ። ሰይ፣ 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 ሰይ። ሃሌሉያ። ሰይ። ሃሌሉያ፣ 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 ሃሌሉያ። ኣሜን፣ ኣሜን፣ ኣሜን። ንድለዮ። እግዚኣብሔር ይባረኽ። ሃሌሉያ። መዓልትና ዘጸብቕ ኣምላኽ እዩ ዘለና። እግዚኣብሔር ይመስገን። ሃሌሉያ። እንታይ ክኸውን ኢና ኣይንብልን ኢና። እግዚኣብሔር ይባረኽ። ኣምላኽ ምሳና ስለ ዘሎ ግን ነገርና ጽቡቕ ምዃኑ ንፈልጥ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። እዚ ዘበን እዚ ንዓየሉ ዘመን ስለ ዝኾነ እግዚኣብሔር ይመስገን። እግዚኣብሔር ከኣ ሃሌሉያ፣ ንሱ ምሳና እዩ። ንሱ ምሳና እዩ። እግዚኣብሔር ይመስገን። ሃሌሉያ። ዎው ኢየሱስ። ሃሌሉያ። ሃሌሉያ። ኣምላኽ ሰማይ ከቐንዓልና እሞ ንሕና ኸኣ ባሮቱ ተንሲእና ክንዓዪ ኢና ይብል ቃል ኣምላኽ። ሃሌሉያ። ንሱ ምቅናዕ ክበልና እዩ። እግዚኣብሔር ይመስገን። ንሱ ምርኮ ዘበለ ክመልስ እዩ። እግዚኣብሔር ይባረኽ። ሃሌሉያ። ካባና ዝተወስደ ነገር እግዚኣብሔር ክመልሶ እዩ። እግዚኣብሔር ይመስገን። ነገርና ከጸብቕ እዩ። እግዚኣብሔር ይባረኽ። ሃሌሉያ። ካብ ሕጂ ንንዮ እግዚኣብሔር ይመስገን ዝሕዘና እንሆ ንድሕሪ ዝጎተና ነገር የለን። ሃሌሉያ። ምኽንያቱ ንሱ ብድሕሬና ስለ ዘሎ እግዚኣብሔር ይባረኽ። ሃሌሉያ። ንእግዚኣብሔር ከዓ ክቃወሞ ዝኽእል ዋላ ሓደ ነገር የለን። ሃሌሉያ። ሃሌሉያ። ኦ ጂሰስ። ሃሌሉያ። ኢየሱስ ጎይታ ኢኻ። ኣሜን። ሸክረ ደበረ ደመራና ማራና ማራና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኢየሱስ፣ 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 ኢየሱስ። ኣሜን። ኢየሱስ፣ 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 ኢየሱስ። ኢየሱስ፣ ጥዑም እዩ ሽምካ። ኢየሱስ፣ ዘረስርስ ስም ኣለካ። ሃሌሉያ። ስም ኢየሱስ ክጽዋዕ ከሎ እግዚኣብሔር ይባረኽ። ንነፍስና ዕረፍቲ፣ ንነፍስና ሰላም፣ ንነፍስና ፈውሲ፣ ንነፍስና ብርትዐ። ሃሌሉያ። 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 ኢየሱስ፣ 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 ኢየሱስ። ከማኻ ዝበለ የለን ኣምላኽ ሆይ፣ ከማኻ ዝበለ የለን እግዚኣብሔር። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ፣ ብቐደሙ ንሱ ሓያል፣ ፍጥረት ኩሉ ኢየሱስ ይበል። ብቐደሙ ንሱ ሓያል፣ ፍጥረት ኩሉ ኢየሱስ ይበል። ኣምላኽ ኣሎ ኣብ ዝፋኑ ግርማን ክብርን ተኸሊሉ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ ፈልጥ ከም ተዋጽኣኒ። ኢየሱስ ዘዋጽእ ኣምላኽ እዩ። ሃሌሉያ። ኖ ዳውት። እግዚኣብሔር ይባረኽ። ኣይትፈለየኒ ኣጸቢቐ ፈልጥ ከም ተዋጽኣኒ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። በዚ መንፈስ እዚ ኮይና ንእግዚኣብሔር ክነምልኽ ኢና። ኣሜን። ሃሌሉያ። ኩላትና ብመንፈስ ክንከውን ኢና። እግዚኣብሔር ይመስገን። ኣብ መንፈስ ምስ ኣተኻ እዩ ዘሎ ጣዕሚ እቲ መዝሙር። እግዚኣብሔር ይባረኽ። ኣምላኽ ከ እንታይ ይብለና? ኣምላኽሲ መንፈስ እዩ። እቶም ዘምልኽዎ ድማ ይብለና፣ እግዚኣብሔር ይመስገን፣ ብመንፈስ ብሓቂ። ሃሌሉያ። ብመንፈስ ብሓቂ። ብመንፈስ ምዃን ማለት ምባል ኣይኮነን። እግዚኣብሔር ይባረኽ። ብመንፈስ፣ ሃሌሉያ፣ ናብ ዙፋኑ ምእታው። እግዚኣብሔር ይባረኽ። ሃሌሉያ። ንኢየሱስ ምርኣይ ናብ ዙፋኑ። ሃሌሉያ። መስዋዕትና ናብ እግዚኣብሔር ክነቕርብ ኢና። እግዚኣብሔር ይመስገን። ብኣምልኾ መስዋዕትና ናብ እግዚኣብሔር ክነቕርብ ኢና። እስከ ኣእዳውና ምስ ሰናይ ልብና ጌርና ናብ እግዚኣብሔር ክነልዕል ኢና። እግዚኣብሔር ይባረኽ። ሃሌሉያ። ሰይ፣ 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 ኢየሱስ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። እወ፣ ከም የሱስ የለን። ሃሌሉያ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። እስከ ዓቢ ኢኻ ክንብሎ ኢና። ሃሌሉያ። ዓቢ ኢኻ ዘይምርምር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርምር ናትካ ጎደና፣ ዓቢ ኢኻ በይንኻ በዓል ዝና። እስከ ዓቢ ኢኻ፣ ዓቢ ኢኻ ዘይምርምር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርምር ናትካ ጎደና፣ ዓቢ ኢኻ በይንኻ። ኦ ኩሉ ግዜ ውይ እባርኾ ንስምካ፣ ኦ ኩሉ ግዜ እባርኾ። ስምካ። እስከ ሓይለይ ዝብል ሃሌሉያ። ንዓይ ህይወተይ ክብረይ እዩ ስምካ፣ ስልማተይ። ንዓኻ እየ ዘምልኽ፣ ንዓኻ እየ ዝገዝእ፣ ንዓኻ እየ ዘምልኽ፣ ንዓኻ እየ ዝሰግድ። ዕቤትካ እንዳርኤኹ፣ ሓይልኻ እንዳርኤኹ፣ ግርማኻ እንዳርኤኹ፣ ዕቤትካ እስኪ፣ ዕቤትካ እናርኤኹ፣ ሓይልኻ እናርኤኹ፣ ግርማኻ እናርኤኹ። ሃሌሉያ። ሰይ መንፈስ ቅዱስ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ። ውይ! ሃሌሉያ የሱስ። ኣቱ ሞገስካ። እስኪ ኣገሪሙኒ፣ ዝተገረመ ሰብ ጥራይ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ኢየሱስ፣ ኣቱ ሞገስካ። እስኪ ንዓይሲ፣ ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። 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 እስኪ ንዓይሲ፣ ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። የሱስ፣ ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ መስዋዕተይ ሒዘ ይኣቱ መቕደስካ። እስኪ ዝተገረመ፣ ሃሌሉያ። ኣገሪሙኒ ብዝሒ ምሕረትካ፣ መስዋዕተይ ሒዘ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ይኣቱ መቕደስካ። ክባርኾ መመሊሰ፣ ንዓይ ሓይለዩ እቲ ክቡር ስምካ። ወይ፣ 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 ንዓይ ሓይለዩ እቲ ክቡር ስምካ። እስኪ ከመስግኖ፣ ከመስግኖ መመሊሰ፣ ንዓይ ክብረተይ እቲ ዓቢ ስምካ። ንዓይ ክብረተይ እቲ ዓቢ ስምካ። ከመስግኖ፣ ከመስግኖ ደጋጊመ፣ ንዓይ ሓይለዩ እቲ ክቡር ስምካ። ወይ፣ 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 ንዓይ ሓይለዩ እቲ ክቡር ስምካ። ክባርኾ፣ ክባርኾ፣ ክባርኾ መመሊሰ፣ ክቡር ስምካ። የፍቅረካየ፣ የፍቅረካየ፣ ወይ የፍቅረካየ፣ የፍቅረካየ፣ ካብ ውሽጢ ልበይ የፍቅረካየ። ኣቤት፣ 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 ካብ ውሽጢ ልበይ የፍቅረካየ። እስኪ የፍቅረካየ ክንብሎ ኢና። ሃሌሉያ። የፍቅረካየ፣ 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 ካብ ውሽጢ ልበይ የፍቅረካየ፣ ካብ ውሽጢ ልበይ የፍቅረካየ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፈሪኻ፣ ንዓይሲ ፈሪኻ፣ ኢየሱስ፣ ንዓይሲ ፈሪኻ፣ ንዓይሲ ፈሪኻ። እስኪ ተበልኩኻ ሓደ ግዜ፣ ተበልኩኻ። ተበልኩኻ የፍቅረካ፣ ተበልኩኻ ይፈትወካ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣቤት፣ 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 ንዓይሲ ፍቕሪኻ፣ ንዓይሲ ፍቕሪኻ። መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማን ብኽብርን ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማን ብኽብርን ንየሱስ ዝመስሎ መን ኣሎ? እስኪ መን ኣለዎ? መን ኣሎ? ኣበይ ኣሎ? ይዛረብ ተሎ፣ ብግርማን ብኽብርን ንየሱስ ዝመስሎ መን ኣሎ? እንታይ ክብል፣ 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 ክዝምር እየ ብምሕረትካ፣ ክዝምር እየ። ኣሜን፣ ሃሌሉያ። ክዝምር እየ ብምሕረትካ፣ ክዝምር እየ ብምሕረትካ፣ ሎምስ ክዝምር ብምሕረትካ፣ ክዝምር እየ ብምሕረትካ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ነዚ ኣምላኽ እስኪ እልልታን ጭብጨባን ይግብኦ። እግዚኣብሔር ይባረኽ። ሃሌሉያ። ስምካ ይባረኽ ኢየሱስ። ሃሌሉያ። ኣቐዲመ ንእግዚኣብሔር ኣምላኽ ከመስግን እፈቱ፣ ናይ ማስተር ላይፍ ዕድል ስለ ዝሃበኒ ክመሃር። ቀጺለ ንዘለየ ምስ ሳላም ከመስግኖም እፈቱ። መስዋእቲ ገይሩ ተማሂሩ ንኣማኑኤል ቤተ ክርስቲያን ናይ መጀመርያ ግዜ ማስተር ላይፍ ከእትወና ስለ ዝኸኣለ ኣዝየ የመስግን። ንመምህር ምኡዝ ተኸስተ ከመስግን ይፈቱ። ስርሑ ሰዊኡ ግዜኡ ወፍዩ ብዘይ ግዜ ምቁጣብ ስለ ዘምሃረና፣ ንዝመጽእ ሕቶ ኣስፊሑ ኣርባዕተ ነጥቢ እንዳገበረ ዝምልሽ ስለ ዝነበረ፣ ን3 ሰዓት፣ ን4 ሰዓት፣ ሓደ ሓደ ግዜ እውን 5 ሰዓት ዝቕጽል ነይሩ። ብሓቂ ከመስግኖ ይፈቱ። ንዳኒ ከመስግኖ ይፈቱ። ሪኮርድ ብምግባር ነቲ ዝተማሃርናዮ ኣብ ዝኾነ ግዜ ኣቲና እንደገና ክንሰምዖን ክንመሃሮን ይድግፈና ስለ ዝነበረ ከመስግኖ ይፈቱ። ንኣቢቲ ከመስግና ይፈቱ። እታ ሰማያዊት ቦርሳ ሰንበት ሰንበት ከይሰልከየት ኩሉ ግዜ ተምጸልና ስለ ዝነበረት ብሓቂ ትሕግዝና ነይራ። ጎይታ ይባርካ። ማስተር ላይፍ፣ ማይ ክላስሜት፣ ብፍላይ ፍሉያትን ቅኑዓትን ዝነበሮም ዲስካስ ዝገብሮ እቲ ንመሃሮ ብሓቂ እሳቶም ንዓይ ብሓቂ ጽንዓት ኮይኖምኒ፣ ሓይሊ ኮይኖምኒ። ምኽንያቱ ማስተር ላይፍ ቀሊል ኣይኮነን፣ ብዙሕ ላዕልን ታሕትን ኣለዎ። ሽዑ ኣነ ብጣዕሚ ይጽዕር እሞ ይጋደል። ሽዑ እንታይ ይብል፣ ዋይ ኣነስ እንታይ ኮይነ እየ? ዳሕራይ ምስኦም መጽየ ዲስካስ ንገብር ከለና፣ ኦ፣ we are in the same boat። ስለዚ ብሓቂ ደሓን ኣለኹ ኢለ፣ ህይወት ኣለኒ እምበኣር እዩ። ህይወት ዘለዎ ከዓ ክቃለስ ኣለዎ። ስለዚ ኣዝየ ከመስግኖም ፈቱ። ኦኬ። ማስተር ላይፍ ኣብ ህይወተይ ዘምጽኦ ለውጢ፣ ብዛዕባ ሓንቲ ነገር ጥራሕ እየ ክዛረብ። እግዚኣብሄር ናይ ቃሉ ኣፍ ደገ ከፊቱለይ። እዚ ክብል ከለኹ፣ ዕለት ዕለት በቢደረጅኡ 5 ደቂቕ፣ 10 ደቂቕ፣ 15 ደቂቕ ከንብብ፣ ከምኡ እውን ናይ ጸሎት፣ ከምኡ 5 ደቂቕ፣ 10 ደቂቕ እንዳበለ ስቴፕ ባይ ስቴፕ ዘምህር ዘሰልጥን ትምህርቲ ቤት ስለ ዝኾነ ብሓቂ ንዓይ ጠቒሙኒ። በዚ ምኽንያት እዚ ኸኣ እቲ ናይ ቃል ኣምላኽ ፍቕሪ እቲ ኣብ ውሽጠይ ሓዲሩለይ። ሽዑ ናይ ምንባብ ድሌት፣ ናይ ምንባብ ድሌት ኣብ ውሽጠይ ፈጢሩለይ። በዚ ምኽንያት ከኣኒ ንማስተር ላይፍ ንመጀመርያ ግዜ መጽሓፍ ቅዱስ ካብ መጀመርያ ካብ ዘፍጥረት ጀሚሩ እስካዕ ራእይ ዮሃንስ ከመይ ከም ዘጽንዖ፣ ከመይ ከም ዝመሃሮ ሓጊዙንን ከንብቦ ኸኣ ክኢለ ንመጀመርያ ግዜ። ብርግጽ ኣብ ክርስትና ህይወት ብዙሕ ዓመት ገይረ መጽሓፍ ቅዱሰይ ይፈልጦ እየ ይብል እየ፣ ግን ብማእኸል፣ ብድሕሪት፣ ብመጀመርያ፣ ከም ድላይ እየ ዘንብብ ነይረ። ማስተር ላይፍ ግና ብሓቂ ስልጥናን ኣምሂሩኒ እሞ ከመስግን እፈቱ ንኣምላኸይ። ማስተር ላይፍ ካብ ድሕነት ጀሚሩ ከመይ ጌርካ ወዲ መዝሙር ከም ትኸውን፣ ከመይ ጌርካ ከም ትልወጥ፣ ከመይ ጌርካ ከም ትዓቢ፣ ከመይ ጌርካ ለውጢ ኣብ ህይወትካ ትረክብ፣ እንደገና ኸኣ ህያብካ ኣለሊኻ ከመይ ጌርካ ከም ተገልግል ዘምህር ትምህርቲ እዩ። ብሓቂ ኣዝዩ ይገርመኒ። ንድሕሪት ተመሊሰ ንህይወተይ ክሪኣን ክምርምራን ሓጊዙኒ። ምኽንያቱ እቲ ቃል እግዚኣብሄር፣ እቲ ማስተር ላይፍ ተግባራዊ ብዝኾነ ዕለት ዕለት ክትንመሃር፣ ዕለት ዕለት ክተንብብ፣ ዕለት ዕለት ክትልወጥ ኣምሂሩኒ። ካብ ኩሉ ዝገርመኒ ግን ፈርስት ሃንድ ካብ ኣምላኽ ክመሃር ክቕበል ስለ ዝገበረኒ ንእግዚኣብሔር ከመስግኖ ይፈቱ። ብሓቂ ካብ ቃል እግዚኣብሔር ኣምላኽ፣ ካብ ኣምላኽ ክትመሃር፣ ካብ ኣምላኽ ብመንፈስ ቅዱስ ሓይሊ ክትርዳእ፣ ክትሕገዝ ክገብረካ ከሎ ካብኡ ዝዓቢ የለን። እዞም ሰበኽቲ ካብ ተረፎም እዮም ዝህቡና። ዝገርመኩም ከምቲ እግዚኣብሔር ኣምላኽ ዝለወጦም፣ ዝረትዖም፣ ኣብ ውሽጦም ዝስምዖም ኣይኮኑን ዝገልጹልና፣ ግን ኣመዓራርዮም ንትምህርቲ ዝጠቅም ገይሮም እዮም ዘቕርቡልና። ተረፍ ኣይኮንኩን ዝበልዕ፣ እግዚኣብሔር ይመስገን። ካብ ኢድ እግዚኣብሔር፣ ካብ ቃል ኣምላኽ ብሓቂ ክምገብ ስለ ዝገበረኒ እግዚኣብሔር ከመስግኖ ይፈቱ። እወ፣ ማስተር ላይፍ ቀሊል ኣይኮነን፣ መንፈሳዊ ኢኻ እዩ። ስለ ዝኾነ ላዕልን ታሕትን ኣለዎ። ብሓቂ ሰይጣን ድማ ኸዓ ስቕ ኢሉ ኣይርእን እዩ። ሰይጣን እንተደየጓዩ እኳ ሒዙካ ኣሎ ማለት እዩ። እንድሕር ስቕ ኢሉ እኳ ሒዙካ ኣሎ ማለት እዩ። ስለዚ ብሓቂ ማስተር ላይፍ ትግል እዩ። ብሓቂ ፕራክቲካል ብዝኾነ መንገዲ ኣብ ዕለታዊ ህይወት ክጓዓዝ ከምቲ ስሙ ድማ ማስተር ላይፍ ማለት ናይ ህይወትካ ማስተር፣ ናይ ህይወትካ ሙሉእ ጉዕዞ፣ ናይ ህይወት ሙሉእ ተመክሮ፣ ናይ ህይወት ሙሉእ ስልጣኔ ስለ ዝኾነ ብሓቂ ንኣምላኽ ኣመስግኖ። ምክንያቱ ህይወት ስለ ዘለኒ I have to struggle። ስለዚ እዚ ከዓኒ ክድሕን ወይ ተኣሽሙ ኣይኮነን። እግዚኣብሔር ኣምላኽ ጎይታ የሱስ ስዒሩ እዩ ኩሉ ነገር። ግን ነቲ ዝሰዓረለይ፣ ነቲ ዝሃበኒ ጸጋ፣ ነቲ በረኸት ኣብ ህይወተይ ኣፕላይ ክገብሮን ኣነ ጓል መዝሙር ኮይነ ድማ ንኻልኦት ደቂ መዝሙር ክገብር እዚ ፍቓድ ኣምላኽ ስለ ዝኾነ ጥራሕ እዩ። በዚ ዕድል እዚ፣ በዚ ግዜ እዚ ዕድል ረኺበ ከለኹ I will ንኹላትኩም ኢንቫይት ገብረኩም። ካብ ፍቕረይ ጀሚርካ ክሳብ እቲ መጨረሻ ሰብ ኩላትኩም ነዚ ማስተር ላይፍ ክትካፈሉን ክትመጹን ይዕድመኩም። ጎይታ ይባርኩም። ከመይ ሓዲርኩም ብሩኻት? እግዚኣብሔር ዝተመስገነ ይኹን። ንመጀመርታ ግዜ እየ ኣነ ከምዚ ወፂአ ይዛረብ ዘለኹ። እግዚኣብሔር ይመስገን። ፈሪሐ ግን ንክብሪ ኣምላኽ ክምስክር እየ ስለ ዝበልኩ፣ እቲ ኣምላኽ ዝገበረለይ ድማ ኣብ ቅድሚ ሰብ ክዛረብ ደስ ይብለኒ። ጎይታ ዝተባረኸ ይኹን። ኣምላኽና ዓብዪ ኣምላኽ እዩ። ናይ ብሓቂ ንዝተረስዐ ዝዝክር፣ ንዝወደቐ ዘልዕል ኣምላኽ እዩ። ንዝጠፍአ ዝመልስ፣ ዝጠፍአ ዝመልስ ኣምላኽ እዩ። ጌታ የተባረከ ይሁን። ሓደ ሓደ ግዜ ኣምሓርኛ ምናልባት ከእትው ይኽእል እየ። I'm sorry። እንታይ ኣነ ክብል ዝደሊ፣ ኣብ ማስተር ላይፍ ምስ ጀመርኩ ዓብዪ ለውጢ ኣብ ህይወተይ ኣርእዩ ማለት እዩ። ወላ ብሰብ ዝሪኦ ድዩ፣ ወላ ብናተይ ስምዒት ክሪኦ ከለኹ ሲ ዓብዪ ለውጢ እዩ ገይሩ እግዚኣብሔር። ጌታ የተባረከ ይሁን። ካብ ኩሉ ኣቐዲመ ነቶም የሕዋት ክመሃር ዝደፋፍኡኒ የመስግኖም። ላይክ ጆኒ፣ ምኡዝ ሓወይ፣ ካሌብ ወደይ፣ ጎይታ ይባርኮ። እሱ ደፋፊኡኒ፣ ማሚ you have to እንዳበለ ዝደፋፍኣኒ ድማ ንሱ እዩ። እግዚኣብሔር ይመስገን። ወደይ እንዳሓዝኩ እንዳመጻኹ ክመሃር ስለ ዘኽኣለኒ ኣምላኽ ቃሉ ክሰምዕ፣ ክመሃር፣ ናብኡ ክጠብቕ ገይሩኒ ኣምላኽ ዝተባረኸ ይኹን። ቀደም ወላ በታ ዘላትኒ ሰዓት ክዓርፍ ክደሊ ገዛ ኣትየ ወይ ቲቪ እየ ዝውልዕ ነይረ። ሕጂ ግን ቲቪ ዝበሃል የለን። ጌታ የተባረከ ይሁን። ቃል ኣምላኽ ክሰምዕ፣ መዝሙር ክሰምዕ፣ መጽሓፍ ከንብብ፣ ክጽሊ፣ ምስ ኣምላኸይ ጥራሕ ክጠብቕ ገይሩኒ። እግዚኣብሔር የተመሰገነ ነው። እና ክርስትና ማለት ፍረ ክነፍሪ ኣለና። ክርስትና ማለት፣ ኣብ ክርስትና ህይወት ካብ ዝኣቱ ጸኒሐ ኣለኹ፣ ዓመታት ገይረ ኣለኹ። ግን ከምዚ ዓይነት ፍሉይ ናይ ኣምላኽ ፍቕሪ ሓዲሩኒ ኣይፈልጥን ነይሩ። ጌታ ዝተባረኸ ይኹን። እንታይ እዩ ዝብል ቃል ኣምላኽ ከማን ኣብ ዮሃንስ 15:6፣ እንድሕር ናብ ኣምላኽ ዘይቀረብና ስኒ፣ ወላ ኣብ ክርስትና ጥራሕ ሃሌና ስኒ፣ ቅርንጫፍ ይደርቅና ወደ እሳት፣ ናብ ሓዊ እዩ ዝድርበይ። ስለዚ ናብኡ ግን ቀሪብና ክንመሃር ከለና፣ ፍረ ክነፍሪ ኣለና። ከም ክርስትያን መጠን ክርስትያን ክንከውን ከለና ፍረ ክነፍሪ ኣለና እና ንብዙሓት ድማ ንምህር፣ ንባዕልና ተማሂርና ንብዙሓት ድማ ንምህር እሞ ነምፅእ ይብል ኣለኹ እሞ፣ ኣብ ክርስትና ህይወት ነዊሕ ዓመት ጸኒሐ ኣለኹ። ግን ሕጂ ንዓይ ትምህርቲ ናይ ብሓቂ ዝተገለጸለይ ኩሉ ነገርና፣ ካልኦት ድማ የሕዋተይ ፕሊስ ክትመሃሩ፣ ኣነ ዝጠዓምክዋ ክትጥዕሙ፣ ሞር ናብ ኣምላኽኩም ድማ ክትቀርቡን ክትጠብቁን ስለ ዝገብረኩም፣ ናብ ኣምላኽኩም ክተብሉ፣ ክትመሃሩ ኣብዛ ትምህርቲ እዚኣ ስኒ ማስተር ላይፍ ክትኣትዉ ይብለኩም። ጎይታ ዝተባረኸ ይኹን። ንእሽተይ እያ ዘላትኒ፣ ግን ጌታ የተባረከ ነው። Thank you. ኢየሱስ ጎይታ እዩ። ኣሜን ዶ? ይቅርታ፣ ኢሱ ስለ ዘየለ፣ ናብ ግጥሚ ኣቢ ሓፍትና ክንሓልፍ ኢና። ከመይ ሓዲርኩም? መጀመርያ ክብሪ ንኣምላኽ ክህቦ ፈቱ። ኣጀሚሩ ስለ ዘፈጸመና ብድጋሜ ክብርን ምስጋናን ንዕኡ ይኹን። ካልኦት እዘን ኣሕዋተይ ክብልኦ ከም ዝጸንሓ፣ ንመምህራንና ዲና፣ ደቂ ክላስና ዲና፣ ብጣዕሚ ከመስግኖ ፈቱ። ነቲ ዝምህረኒ ዝነበረ ግዜኡ ከይቆጠበ፣ ብዝኾነ እንዳተዓገሰ ክጓዓዝ ጸኒሑ ምሳና እሞ፣ ብጣዕሚ እየ ደመስግኖ። ካብኡ ሓሊፉ ከዓ ብዝበለጸ ብእግዚኣብሔር ክፍደዮ እዩ። ሕጂ ግን ናፍታ ግጥሚ ክሓልፍ። ማስተር ላይፍ፣ ጠማሪት ሕውነት፣ መኣዲ ፍቕሪ፣ መንፈሳዊ ዕብየት ንኹሉ ትምህሪ፣ ንዝጸምአት ነፍሲ ቃል ኣምላኽ ትዕንግሊ፣ መስትያት ህይወት ሓቀኛ ስእሊ ትፈጥሪ። እቲ ክርስትና ህይወት ሓቀኛ ትርጉሙ ኩሉ ኣብ ሓደ ልቢ ርዒሙ ሃዲኡ ይመጽእ፣ ልቢ ተምሃራይ ሒዙ ተባሪኹ ይወጽእ ብጸጋ ዓዚዙ። ማስተር ላይፍ ተምሳል ግብሪ ሃዋርያት ኣብቲ ካልኣይ ምዕራፍ፣ ሕብረት ደቀ መዛሙርቲ ብሓደ ትግርታ ልቢ ይቑረስ ከም ዝነበረ ናይ ሓባር ሕብስቲ። ኣብ ማስተር ላይፍ እሞ እንታይ ጎዲሉ? እቲ መንፈስ ዘድልዮ ቃል ኣምላኽ ተዓንጊሉ፣ እቲ ስጋ ሃረር ዝብሎ በብዓይነቱ መግቢ ሳላ ኣሕዋትና ተኸሽኑ። ተነቢቡ መጽሓፍ ቅዱስ ካብ ዘፍጥረት ክሳዕ ራእይ ዮሃንስ፣ ዛንታ ነቢያት ብዕምቀት ክድህሰስ፣ ዘገርም መዓስ ኮይኑ ማስተር ላይፍ ነዊሕ ግዜ እንተወሰደ፣ ዕጹም መግቢ ምቑሳይ መን እዩ ባህታ ሃታ ዝበለ? ኣበይ እሞ ከምኡ ኢልካ ተትነብር? ኣበይ እሞ ከምኡ ኢልካ ተትነብር? ለይቲ ምስ መዓልቲ ቃል ኣምላኽ እንተትምርምር። ዳዊት ሓቁ እንድዩ ነዚ ነገርዚ ምስ ጠዓመ፣ ኣብቲ ቀዳማይ ምዕራፍ መዝሙር ነቲ ሕጉ ለይትን መዓልትን ዝምርምሮ ሰብሲ ብፁዕ እዩ ዝበለ። ነዚ መኣዲ ጎይታ ደኣ እንታይ ከተመኽንዩሉ? ኣይሕለፍኩም ሎሚ ክታምኩም ኣንብሩሉ። ነዚ መኣዲ ጎይታ ደኣ እንታይ ከተመኽንዩሉ? ኣይሕለፍኩም ሎሚ ክታምኩም ኣንብሩሉ። የቐንየለይ። መርሓባ ተስፋኦም። ኣታ ከመይ ኣለኻ? ደሓን ዲኻ? ኣታ ከመይ ኣለኻ? ደሓን ዶ? ከመይ ከ? ደሓን ዶ? ከመይ ትኸውን? ደሓንና እግዚኣብሔር ይመስገን። ከመይ? ዋ ኣለና እምበር። ዋ እታ ወዲ መፂኺ ኸዓ በቃ ቁም ነገር። ኣይ ኖ፣ ሲንግል ምዃን ጥዒምካ ምሽ? ከመይ? ደሓን ዶ? ሓድሽ ዋላ ሓደ ነገር የለን። ኣታ እቲ ሓደ መዓልቲ ተዘራርብናሉ ወዲ ግና ጸለይ እስኪ። ሽሙ ረሲዐ ኣለኹ በጃኻ ኢለካ። ኣታ እቲ ሽሙ እንደ ረሲዐዮ። ኣታ ኣይነ ሰብ እዩ በጃኻ? መን ትብለና እስከ ዘክረኒ። ረሲዐ ኣለኹ ሽሙ። እቲ ሓደ መዓልቲ ከማን እንዳዕለልና ኣሎ ኮፍ ኢልና። ክላ ኣታ ሓርጋታ ዓርከይ፣ ስለ ሰብ እዚ ኣይትዛረብ። ምሽ በዳ ወዲናዮ፣ እዚ ሰብ እዚ ኣይ ኖ። ዓማፂ፣ መዳናገሪ፣ እንትርፉ ንገዛ ርእሱ ክሓስብ ካልእ ወኒን የብሉን። ሱሱዕ ሰብ ኒዮ በሎ። ኣይ ኖ፣ ኣይ ኖ፣ ካልእ፣ ኣይ ኖ። ካልእ ተዛረብ፣ ካልእ ምጽእ፣ ካልእ ምጽእ። ኣይ ኖ፣ ኣይ ኖ፣ ኣይ ኖ። እንታይ ይብለካ ኣለኹ ዝወዲ እዚ ብጀካ ሰብ ከጸልም ካልእ ዋንን የብሉን። ክላ ፌት ከላ ሓድጋት ዓርከይ ስለ ስሙ ግደፍ ሕጂ ዛረበና። ቋጣ ክረኸብኩኻ። ጽባሕ ሰንበዳ ማንችን ኣርሴናል እውን ኩዕሶ። እወ፣ ማንችን ኣርሴናል ሰዓት ክንደይ ደኣ ኮይኑ? 3። ከመይ ኢኻ? ሰንበት ዲኻ ኢልካኒ? ሰንበት ሰዓት 7። ሰንበትሲ ብሓንሳብ ንረኣያ። ትጥዕመኒ ይመስልኒ እዩ። ኣታ ግደፍ። ዘይድውለልካ እሞ? በቃ ደውለልያ። ደውለልካ እያ፣ ኻላስ፣ ከም ደውለልያ እሞ። ያ። እሞ ካብ ረኸብኩኻ ስታርባክስ። ላ፣ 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 ላ። ኸይድ ገዛ። ናበይ? ርብቃ ኸዓ ጽበየና ዘላ። ኣነ መሲዩ እንድዩ ኸይድ። ኣታ ከም ደርሆ። እንታይ መዓት እዩ ወደ ኣታ። ንዓባ ቁሩብ ቀደምስ ካራምቡላ ንጻወት ኔርና፣ ሻሂ ቡና ንብል ኔርና፣ ስታርባክስ፣ ዕላል ገለ መለ። ኣታ ኣበይ ጠፊኡ ዝኹሉ? ኣታ ወዲ ትሪኣ እንዳኻ ዘለኻ ናብራ እዛ ስደት ከምዛ ትፈልጣ ክላ፣ እንድያ። ክላ፣ ክላ። እስኻ ግን ናብራ ሓዳር ኣቤልካያ እንታይ ሓደ ከይበልካ ርእስኻ ጎድጒዱ ዘሎ ዳ። ኣታ ወዲ። እስኻ መቸም ኣብ ከተማ ተቐሚጥካ ሓንሳብ ምትሓዝ የብልካን። በዛ ዓጾካዮ። ኦራይት፣ ዋ፣ ኦራይት፣ ኦራይት፣ ንዓ ጥራሕ ኺድ። ተባረኽ በቃ። ሰንበት ግን ኣባ። ክድውለልካ። ኖ፣ ኖ፣ ክድውለልካ። በቃ ደወል ኢኻ። ኻላስ፣ ቻው። ርእሲ በሪሑ በሪሑ፣ ርእሲ ደኣ ከይዱ እምበር ልቢ ጥራሕ ይብራሕ። ዋ። እዋይ። ኣይ። መዓልኪ ርብቃ፣ እንታይ ደኣ እዚ ገዛ ጸሚዩ? ቆልዑ የለዉ እንድዮም ደኣ? እግዚኣብሔር ይመስገን ሓድጉ። ቆልዑት ከጽንዑ ወጺኦም ኣለዉ። እስኺ እውን ተጽንዒ ኢኺ ዘለኺ። ኣነ እኮ ዝገርመኒ እዛ ማስተር ዝብልዋ ዋላ፣ ዋላ ግራ እዩ ዝኣትወኒ ዘሎ ምስዛ ማስተር። ካን መዛ መጽሓፍ ለይትን መዓልትን ኣንቲ። ኖ፣ ኣነ ዝገርመኒ፣ ልዕሊ ኩሉ ኸኣ ዝገርመኒ፣ ሰንበት ሰንበት ፈታፊትኪ ሻሕንኺ ሒዝኪ ኢኺ ትኸዲ። እዚ ደኣ እሞ ማስተር ፉድ ዘይትብልዎ ካብ ማስተር ላይፍ ትብሉና። ጻድቕ፣ ጻድቕ ስጋዕ ዝጸግብ ይብላዕ እዩ ዝበለ። ጻድቕ ስጋዕ ዝጸግብ ይብላዕ። ስርሕላ። ጻድቕ ስጋዕ ዝጸግብ ይብላዕ እዩ ዝበለ። ምስ መን ዲኻ ጸኒሕካ? ምስ ተስፎም ዓርከይ እንደ ጸኒሐ፣ ወጃዕ ከብለኒ ጸኒሑ። ኣይሰኣን፣ ሪኤ ከለኺ ርብቃ፣ ኣብዛ ሂስቶን ዘላ ልቅም ኣቢሉ እዩ ዝፈልጣ ተስፎም ዓርከይ። ዋእ፣ ሕሜታ እሞ እንታይ ክዓብስ እዩ? ቁም ነገር ግዳ ዘይትዕብልሉ። እንታይ ኾንኩም ከ እቲ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ ብዛዕባኡ ዘይትዕልሉ? ኦይ፣ በሊ፣ በሊ፣ በሊ። ጥቕሲ ምትኳስ ካብ ጀመርክሲ፣ ኣነ ኣብ ስራሕ ተካል ውዒለ፣ ሕጂ ኸኣ ብጥቕሲ ተካል ክትሕድርኒ እንቲ? ኮፍ በሉ እማ ሓድጉ። ብርክኻ ዕጽፍ ኣብሎ። ኣቤት፣ ኣቤት፣ ኣቤት። ኣያ። እዛ ማስተር ላይፍ እንተ ትመሃራሲ ክንደይ ጽቡቕ ነይሩ መስለካ። ቋንቋና እኳ ሓደ ምኾነ ነይሩ። ዶ በበይኑ ቋንቋ ዲና ንዛረብ ዘለና? ኣይ ትግርኛ ዶ ኣይኮንኩን ዛረብኪ ዘለኹ ርብቃ? ኣነ ናይ ብልበይ እየ ላግጽ ጽንሓልና። ደሓን፣ ደሓን፣ ደሓን። ንስኹም እሞ ተመሃሪ፣ ደሓር ከኣ ንዓይ ትምህርኒ። ግን ርብቃ ተብዝሕዮ እንዶ ኮንኪ ኸኣ። ዋእ፣ ህይወት እኮ ባላንስ ጌርካ ናይ ዝኸድካ እዩ እምበሪ፣ ካን ከም ፈረስ ንቕድሚት ደኣ እሞ ካብ ስደት ኣየዋጽእን፣ ዋእ። ልክዕ ኣለኻ ሓድጉ፣ ግና ቀዳምነት ክንሰርዕ ክንክእል ኣለና። ደሓር ከኣኒ ኣብ ኩሉ መገድኻ ንዕኡ ሕሰብ፣ ንሱ ድማ ንመገድኻ ከቕንዕ እዩ ዝበለ። ከምኡ ከኣኒ ኣብ ወንጌል ማቴዎስ 6:33 እንታይ ይብል? ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም እዩ ዝበለና። ኦይ፣ ካብዛ ዝፈራሕኽዋ ኣይወጻኹን። ጥቕሲ ምድርባይ ካብ ጀመርክሲ ድኽምክም ኢልና እዩ ዘሎ እሞ ድራር ደለኪ ግዳ ዘይተቕርብልና? እቲ ቀደምሲ ድራር ተቐሪቡ ይጸንሓና ዝነበረ። ሎሚ ግን ብጥቕሲ ኢኺ ትቕበልና ዘለኺ ርብቃ። ጥቕሲ ኮይኑ ድራር። ኣጆኻ። እቲ ስጋ ደሊ ድልው እዩ። እቲ መንፈስና ግን ቃል ኣምላኽ ኮይኑ ዝደሊ። ሕራይ ድራርካ ሕጂ ክቐርብ እዩ። ክሳብ ተቕርብ በለ ሻወር ክወስድ እያ። ዋይ፣ እዛ መሓዛይሲ ደዊላሃለይ ጸኒሓ። ዋእ፣ ካብ ምጽላይ እኮ ዓዲ ወዓልኩን። እስከ ክድውለላ። ሃሎ። ሄዳ መሓዘይ ማዕረይ። ኣንቲ ከመይ ኣለኺ? ከመይ ጌርኪ ደኣ ደዊልክለይ ጓለይ? እዛ ሎም መዓልቲ ደኣ ከመይ ጌርኪ እዛ ቴሌፎንና ረኺብክያ? ውድእ ውድእ፣ ናብራ ኣሜሪካ እኮ እየ መሓዛይ። ፕሮግራማተይ ኩሉ ርእየ ጽባሕ ክድውለልኪ እየ። ኩሉ ኣጽኒዐ እየ ደዊለልኪ፣ ከም ዝጥዕመኪ ድማ ኣረጋጊጸ ኣለኹ። ዶ? ሰላላ ኣዋፊረ ኣለኹ ደኣ ዘይትብልኒ፣ ሕሳብ ክጥዕም። ግና ደሓን፣ ጽባሕ ኩሉ ፕሮግራማተይ ኣወንዝፍ ኣቢለ ምሳኺ ክውዕል ክፍትን እየ። ምሳሕ እኳ ክንደየናይ ከይጥዕመኒ፣ ግን ካብ ሰዓት 4 ስጋዕ ሰዓት 5 ዘሎ ግዜ ግን ምሳኺ ከሕልፍ ክመጽእ እየ። ሕራይ፣ ተረዳዲእና ኣለና፣ ክትጽበየኪ እየ ንሓዘን ዓር። ሕራይ፣ ኣምላኽ ይተሓወሶ። ብሩኽ ለይቲ፣ ደሓን ሕደሪ፣ ጽባሕ ክንራኸብ ኢና። ሰብ እኳ ትብሎ ሓደራኻ። ሓሪረይ መንዲለይ ምሳይ ዝውዒል። ሓሪረይ መንዲለይ ምሳይ ዝውዒል። ክንዲ ዝኹርዕ ዘሎ ሸቂልካ ምብላዕ ከሎ። ንኣረጋዊ ባንዳ ሞ ትበልዕ ከኖ። ሕጂ ልዕልል ክንብል ኢና። ጽድያ። ደቂ ዓድና ኩሎም ነጊሶም እየ። እዞም በዓል ጎባይ መን እዩ ክሓርሶ? ደቂ ዓድና ኩሎም ነጊሶም እየ። ኳሕኳሕ ዶ ሰሚዐ? መን ኢኺ? እተዊ። ክፉት እዩ። ወይለከ መሓዛይ። ከመይ ቀኒኺ? ሓንቲ ቀኒኺ። ከመይ ኣለኺ? እውይ፣ እውይ፣ መሓዛይ ማዕረይ። ከመይ ቀኒኺ? ኣብዛ ስደት ጓለይ ከምዚ ኢልና ምርኻብና ክንደይ ሰናይ እዩ። ብሓቂ፣ ብሓቂ፣ ኮፍ በሊ። ሕራይ። ከመይ ኣለኺ? እግዚኣብሔር ይመስገን። ክብሩ ይስፋሕ። ደሓን ደለኺ? ደቅኺ፣ በዓል ቤትኪ፣ ስራሕ፣ ኩሉ ከመይ ኣሎ? ኩሉ ኣምላኽ ይባረኽ። ጽቡቕ ኣለና። ጽቡቕ፣ ጽቡቕ። መድሃኔ ኣለም ደመስግኖ ፈቱ። ከመይ ትኾኒ? እግዚኣብሔር ኣንቲ ይመስገን። ምምስካን እምበር ተጣፊእና። እቲ ቅድምስ እምበር ነዛ ካልኢት እኳ ከይተረኣኣና ይንውዕል ኢና ነይርና። ሕጂ ኸኣሲ በቃ መዓልትታት ኣዋርሒ ኮይኑ። ዋይ፣ ዘገርም እኮ እዩ። ልክዕ ኣለኺ መሓዛይ መዓረይ። ኣነ ኸኣ እዚ ልበይ ክፍት ኣቢልኪ ተትርእዮሲ ማዕረ ክንደይ እየ ዝፈትወኪ። ግና እዚ ናብራ ስደት ሓዳር ክትብል፣ ሰብኣይ ክትብል፣ ቆልዓ ክትብል ወስ ዘየብል ኮይኑ። እዚ እኳ እግዚኣብሔር ይባረኽ ብምሕረቱ ንኹሉ ክኢልና ንኸይድ ኣለና። እሞ መሓዛይ፣ ጥዕምቲ ቡን ከንከሽክሸልኪ እየ። ኮፍ ኢልና ከነዕልል ኢና። ኣበይ ኣለዋ እተን ቆልዑት? ኣዜብ፣ ኣዱ፣ ንዕነ እስከ ኣቑሑት ቡን ቀርባለይ ዘን ደቀይ። ቡን ገለ ኣይትበሊ፣ ኮፍ ኢልኪ ኣዕልልኒ። ደሓር ከኣ ካብ ሰዓት 4 ድቃስ ኮፍ ኣቢልኒ እዩ ዝሓድር። ሱስ ክንሰቲ ኢና፣ ሓንሳእ ከነዕልል ደኣ ኢለ እምበር። ኣንቲ መሓዛይ፣ ሎማዓልቲ ደኣ ሕጉስ ክንብል ኢለ እንድየ ጸዊዐኪ። እንታይ ድዩ መሲሉኪ? ሎማዓልቲ ደኣ ኣይ ኣምና ኣረጋዊ ፀሓይ ዓመቱ እንድዩ። ዋ፣ ኣንቲ ንግደት ገዛውትኹም። ዋ፣ ኣንቲ ርብቃየ ረሲዕክዮ ዲኺ? ዋ፣ ኣቤት እወ ዝሓለፈ መቐረት፣ ኣቤት ሽሻይ፣ ኣቤት፣ ኣቤት ስዋ፣ ፀብሒ፣ ኣልጫ፣ ሰላጣ። ዋይ፣ እቲ ገዛ ኸኣ ሰቲ ምስ ተነስነሰ፣ ዋይ፣ ስጋ ኣደይ መዓረይ ሕጂ ኮይኑ እኮ እዩ ዝረኣየኒ። ዋይ፣ ከምዛ ዋዛሲ ኣብዛ ስደት ክንኣርግ ጸበል የለ፣ ንግደት የለ። ዋይ። ኣጆኺ ሉችያ መሓዛይ፣ ገና ኢኺ ዘለኺ። እግዚኣብሔር ኣምላኽ ከኣኒ ንመን ኢልዎ ከኣኻኽበና እዩ። ሕጂ ከኣኒ እታ ዝለዓለት መገዲ ንጎይታ ጥራሕ ምሓዝ እያ። ደሓር ከኣኒ ሕስብ እንተበልካዮ እኮ ኣብዛ ዓለም ዝነብር የልቦን። ንሱስ ሓቅኺ፣ ዘይ መድሃኔ ዓለም ደኣ መን የናብረና ኣሎ? ሳለዉ ኢና እምበር። ንሱስ ሓቅኺ። ኣንቲ ሉችያ መሓዛይ፣ ጌታ ዝገደፈልና መጸናንዒ ቃላት ኣሎ እሞ፣ እንተዕለልኩኽሲ ቅር ዘይብለኪ ይኸውን? መዕለሊ ክኾነናስ ቡን ዶ ከሽከሽ ከብለልኪ? ደሓር ከዓሲ ኣንቲ መሓዛይ፣ ረሲዕክዮ ዲኺ? ናብዚ ስደት ክትመጽእሲ ፈቖዶ ደብረ ደብሪ ባኮ ሽምዓታት ትማባጽዒ ከም ዘይነበርክስ እዚ ኩሉ ተረሲዑ? ዋይ። ኣቲ መሓዛይ፣ ዘይትዝክርዮ ነገር ከኣ የብልክን። ዋእ። ኣብ መጽሓፍ ቅዱስ እንታይ ይብል? ኣብ ሆሴዕ 4:6 እንታይ ይብል? "ህዝበይ ሰኣን ፍልጠት ይጠፍእ" ይብል። ደሓር ከኣኒ መጽሓፍ ቅዱስ እኮ ባዕልኻ ከተንብቦ ከለኻ፣ ክትርድኦ ከለኻ ኣዝዩ ጠቓሚ እዩ። ብጀካ ጎይታስ ካልእ መድሓኒ ከም ዘየለስ ሙልጭ ኣቢሉ እኮ እዩ ዝነግር። ግርም እዩ ድብለኒ። እቲ ናይ ቀደም ዋዒኺ ክዝክር ከለኹሲ፣ እዛ መሓዛይሲ እንታይ ኮን እዩ ረኺብዋ? ኣንቲ ዝሒልኪ እኮ። ዋይ፣ ብውሽጠይ እኮ ሓሜኪ እዩ። እንታይ እያ ኮይና፣ እንታይ እዩ ረኺብዋ እዛ ሓፍተይ? ዋይ፣ ሕጂ ከዓሲ ኩሉ ነገርኪ ተለዊጡ። ኣዘራርባኺ፣ ኣከያይዳኺ፣ ኣለባብሳኺ፣ ኩሉ፣ ኩሉ፣ ኩሉ ተለዊጡ። ዋይ፣ ዘገርም እኮ እዩ ብሓቂ። ጉዳ። ብኽእለተይ መዓስ ኮይኑ፣ እግዚኣብሔር ኣምላኽ ምሕረቱን ጸግኡን ስለ ዘብዝሓለይ ጥራሕ እዩ። እዚ ምሳይ ዘሎ ሰላም ከኣኒ ንዓኺ ከኣ ክህልወልኪ ልዕሊ ኩሉ ይጽልን ይምነይን። ሳዕስዕ እሞ ሓዳርካ ኣይትረስዕ ትብል ነበረት ዓባየይ ትንስኡ። ንስኺ ድማሲ ዜርኪ ዜርክስ ናብታ መጽሓፍ ቅዱስ፣ ስራሕኪ ደይትርስዕ፣ ዜርኪ ዜርኪ ናብታ መጽሓፍ ቅዱስ። እምበር ኣነሲ ናይ ቀደም ዕላል እንዳምጻእና ወጃዕ ክንብልን ክንስሕቕን እየ ሓሲበ። ኣይ፣ እቲ ዕላል እንዳ ኣበይ ክኸደና ኢሉ፣ ግና ቀዳምነት ንኣምላኽ ምስራዕ ኣብ ኩሉ ነገራትካ ዕዉት ህይወት ክህልወካ እዩ መንገዲ ዝኸፍት። ሕጂ ኸኣ መሓዛይ፣ ንስኺ ቅንኢ ኣምላኽ ከም ዘለኪ ኣነ ኣጸቢቐ እየ ዝፈልጥ። ግና መንፈስ ቅዱስ ባዕሉ ናብቲ ቅኑዕ መገዲ ምእንቲ ክመርሓኪ ንስኺ ልብኺ ክፈትሉ። ደሓር ከኣኒ፣ በቃ እታ ምድሓን መገዲ ቀላል እያ። እሞ፣ መጽሓፍ ቅዱስ ዶ ክህበኪ? መጽሓፍ ቅዱስ ዘለኪ? ምህላው ደኣ ኣለኒ እንዶ፣ ድርብ እኳ ደኣ ኣብዚ ገዛ እዚ። ግና ናይ ናተይ መጽሓፍ ቅዱስሲ መን ገንጺሉ ኣንቢብዮ ኢልኪ ኢኺ? መእከብ ደሮና ኮይና ኣላ እምበር፣ ኣንቲ መሓዛይ፣ ንስኺ ደኣ ነዛ መጽሓፍ ቅዱስ ብልዕ እንዲኺ ቢልክያ። ደሓር ከኣ መድሃኔ ኣለም ደኣ ከሲቱልኪ እምበር፣ ክነግሩና ከለዉ እቲ መጽሓፍ፣ ዎ፣ ከቢድ መጽሓፍ እዮም ዝብልዎ። ባዕልኻ ኣንቢብካ ከመይ ጌርካ ክትወጾ? ግዳ ግዳ ሓቂ ኣቕኒእኽኒ። ኣነ ደኣ እንዶ ዘይብለይ ተማሂረ ከኣ በሃለለይ። እዚሲ ስንፍና እኮ እዩ። ድሕሪ ሕጂ ግን ባዕለይ ከንብባ ክጅምር እየ። በሊ መሓዛይ፣ ቃለይ ከየዕብር ኢለ እምበር፣ በዓል ቤተይ ቅድሚ ምእታዉ ኣብ ገዛ ክጸንሕ ኣለኒ። ደሓር ከኣ ከምዚ ዝረኣኽዮ ካብ ፕሮግራማተይ ኩሉ ኣወንዝፍ ኣቢለ እንድየ መጽየ። ሕጂ ከኣኒ እዛ መጽሓፍ ቅዱስ ከተንብብያ ኣነ ይላበወኪ። ሕጂ ግን ክኸይድ። ጋና እንድዩ ሓንሳእ ዘይተዕልል? ካልእ መዓልቲ መደብ ጌርና ከነዕልል ኢና። ደሓር ከኣ ቃል ኣምላኽ ከኣ መዓስ ምኖ ኮይኑ ብመደብ ክንመጽእ ኢና። በሊ ጸላኢኺ ኢኺ። ሕራይ በሊ። ሓደራኺ እዛ መጽሓፍ ቅዱስ ከተንብብያ። ብሩኽ ምሸት። ሰላም በልለይ በሊ ንሓድጉ ከኣ። ሕራይ፣ ሕራይ። ሓቃ እኮ እያ እዛ መሓዛይ። ሕስብ ተበልካዮስ ባዕሉ ኣምላኽ መገድን ሓቅን ህይወትን እንዳበለሲ ንምንታይ ኢና ኮለል ኮለል ንብል? ደሓር ከኣ ህይወታ ሪኣ ኣለኹ። እታ ቀደም ዝፈልጣ መሓዛይ ኣይኮነትን። ሰላማ ኣብ ገጻ ይንበብ። ህይወታ ሃዲኣ ትመርሕ ኣላ። ኣብ ገዝኣ ምስ ደቃን ሰብኣያን ዘለዋ ፍቕሪ የህርፈካ። እዛ ትመላለሰላ ዘላ መገዲ ሓቂ ትቕይር ክትከውን ኣለዋ። ዋይ፣ ግና ኸኣ ደፊርካ ሃይማኖትካ ክትልውጥ፣ ዎ፣ ብጣዕሚ እዩ ዘፍርሕ። ከም ቤተሰበይ ከ እንታይ ክብሉኒ? መሓዙተይ ገዳ። ዋ፣ ግና ኸኣ ሰብ ድበለ ደ ይብል። ህይወተይ ባዕለይ እኮ እየ ዝሕተተላ። ኣንታ መድሃኔ ኣለም፣ ቅኑዕ መገድኻ ክመርጽሲ ባዕልኻ ምርሓኒ። ንህይወተይ ከኣ ንልበይ ዕረፍቲ ሃቦ። ሰብኣይ ድራር ከኣ ከወዓዒ። እዋይ። መዓል ከርብካ? ዋ፣ የለኽን ዲኺ ዳ? ኣቤት፣ እዚ ገዛ እዚ ሰብ ዘይብሉ ገዛ። ኣቤት፣ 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 ኣቤት። ዋይ። ዋይ፣ ናይ ለዘበን ሰዓል። ኣቤት፣ ኣፍንጫኻ ትቆርስ ሰዓል ኣንታ። ዋይ። ዋይ። ኣቤት፣ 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 ኣቤት። ከምዛ እኳ ሰዓል ሒዛኒ ትፈልጥን። ወይ ኣንታ ኣምላኸይ። ኣቤት፣ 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 ኣቤት። ከቢድ ሰዓል። ርእስኻ ዘሕምም ሰዓል። እዋይ፣ ናይ ለዘበንስ ከኣ ፍሉይ እዩ። እውይ፣ ሓድጉ፣ እታ እዋንካ ደኣ ኣቲኻ። መዓል ከርብካ። ደሓን ደይኮንካን? ቁሩብ ካብ ሰዓል በርቲዓትኒ ካብ ስራሕ ኣትየ። ቅድም ኣቢለ እየ ኣትየ። ኣነ ኸኣ ሃፍ እንዳበልኩ እንደ ደኣ መጺአ ቀዲመካ ክጸንሕ ኢለ። ዋይ። ደሓን ዲኺ? ደሓን ደይኮንካን ደኣ ትማሊ ኣይነበር? ደሓን ደይነበርካን ደኣ ትማሊ? መዓስ ደኣ ጀሚራትካ? እዛ ማይ ዝሑል ምሕጻብ ደይትገድፋ ኢኻ? ኦይ! ርብቃ ኸኣ፣ ኣይ ማይ ዝሑል እንዲ ፈውሲ። ንደርሆ እኳ ክንቲታ ከተራግፍ ኣብ ማይ ውዒኻ ትሾልቋ። ካን ከም ደርሆ ክሾልቆኒ ደሊኺ ኣንቲ? ጸወታን ሓድጉን መቸም ኣይትማንዎን ኢኹም። እሞ ስብቆ ዶ ክገብረልካ ሕጂ? ደሓን፣ ደሓን፣ ደሓን። ዋ፣ ሻሂ ውዕይቲ ሻሂ ጅንጅብል ገይረ ሰትየ። ኣብ ስራሕ ኸኣ ንእሽተይ ጥዕም ኣቢለ እንዴ፣ ደሓን ኣይትሰከፊ፣ ሰዓል ሓንቲ ለይቲ እኳ እያ። ግን ኣነሲ እቲ ማስተር ዝጽናዕ ኣለኪ ድዩ የብልክን? መሊኡ ድሕሪ ድራር እኳ ከጽንዕ መዲበ ኣለኹ። ኣነ ደኣ ኣርሴ ምስ ማንቸ እንድዩ ጸወታ ነይርዋ ሎማዓንቲ፣ ቴሌቪዥን እየ ክርኢ ሓሲበ ነይረ። ትማሊ እኳ ንተስፎም ክረኽቦ ከለኹ ተቋጺርና ነይርና ብሓንሳብ ክንርኢ ኢልና፣ ግን እዛ ሰዓል በርቲዓትኒ። እሞ ኣብቲ ሓደ ክላስ ኮንኪ ዶ ክተጽንዒ? እንታይ እዮም እዚኦም ማንቸስ ማንቸርስ? እንታይ እዮም ከዓሌቶም? ከምዛ ንስፖርት ልብኻ ጥፍእ ትብለካስ፣ ንቃል ኣምላኽ ከምኡ ህርፋን እንተዝህልወካስ ክንደይ ጽቡቕ ነይሩ መስለካ? ኦይ፣ በዛ ኩዕሶ ኸኣ ክትመጽኒ ሕጂ። ካን ነዛ ገዛ እኮ ቁልፍልፍ ኣቢልክያ። ኣነ ናብዞም ማስተር ላይፍ ዝምህሩ ድማንዳ ክእቱ እየ። እወይ! እወ። ኣንታ፣ ዘይሰምዖኻ የብለይን። ኣንታ ገለ ክትብል ኢኻ። ዓገብ፣ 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 እዚኣስ ጌጋ እያ። ዋእ! ድማንዳ፣ ኣነን ንስኻን ብሓንሳእ ክንመሃር እንዳበሃግኩሲ ድማንዳ? እወ፣ ድማንዳ እቱ። ዋእ፣ ነዊሕ ኸኣ እቲ ግዜ። ዋእ፣ ሕጽር ኣብልዎ። እዚ ደኣ እሞ ማስተር ላይፍ ዘይኮነሲ ማስተር ዲግሪ እየ ዝመሃር ዘለኹ ዘይትብልኒ? ስማዕ እሞ ሓድጉ ሓወይ፣ እዛ ማስተር ናይዛ ዓለም ከተምጽእሲ ክንደይ ዓመት ተማሂርካ? ዋእ፣ ኣንቲ 3 ዓመት ኣቢሉ ዶ ኸውን? 3 ዓመት ምሉእ እወ፣ ለይቲ ምስ መዓልቲ። 3 ዓመት ኣብ ሰሙን ሰለስተ ግዜ እንዳኸድካ፣ ለይቲ ሙሉእ ለይቲ ቁልጭ ክትብል እንዳሓደርካ። እወ፣ ዝከረኒ እወ። ነዛ ናይ ማስተር ምድሪ ኣብዚኣ ትተርፍ፣ ንሕና እኮ ኣብቲ ማስተር ላይፍ ንመሃሮ፣ ኪንዮ መቓብር ሓሊፉስ ኣብ ትንሳኤ ዘብጽሕ። እዚ ቀዳምነት ክንህቦ ዓቢ ረብሓ ኣለዎ። ኣይ፣ ሕጂ ርእሲ ዝወቅዕ ዘረባ ተዛሪብኪ ርብቃ። ክሓስበሉ እየ እኳ ይብለክን። ኣብዛ ትመጽእ ዘላ ናይ ማስተር ላይፍ ትምህርቲ፣ በቃ ብኣ ክምዝገብ እየ። ድሮ እኳ ምዝጋብ ጀሚሮም ኣለዉ፣ ጽባሕ ሰንበት ከይደ ክምዝገብ እየ። እወይ ሓድጉ ሓወይ፣ ብሩኽ እንዲኻ፣ ኣምላኽ ከኣኒ ኣሜን። ከቕንዓልካ እዩ። ኣታ ኣሜን፣ እልል ኣሜን። ክብል? እዋይ፣ እልል፣ እልል፣ ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። የሱስ ጎይታ እዩ። የሱስ ጎይታ እዩ። ኣጆኹም ኣይዝምረልኩምን እየ። የሱስ ጎይታ እዩ። ዳዊት ፈሪሑ ጸኒሑ፣ እንታይ ክብል እዩ ጸኒሑ? ኣይዝምርን ንዓ ኣጆኻ። ቅድሚ የሕዋትና ምውራዶም፣ እታ ድራማ ቀዳምነት ካብ ምፍላጥ እያ ትብል። ሓውና ኪሮስ እዩ ደሪስዋ። ግዜን ሰዓትን ወፍዩ። ሰኑ ኸኣ ብዘይ ሰናይት ኣብዚ ምበጻሕና ነርና። She is so organized። ብጣዕሚ እያ መድረኽ ትኣሊ፣ ብጣዕሚ እያ ክሰግዳትና። Thank you ሰኑ። ማማ ሉቻ፣ ኣጆኻ ፓስተር፣ ኣይክትደርፍን እያ no more። ያ። ጥዒሙካ? እና ኣቤ ከም ሉቻ ኮይና ሰሪሓትልና፣ which is already ጎይታ ተቐቢላ እያ፣ ወዲኣ እያ። እቲ ሴስ ናይ ግድን ምቕባል ዘይኮነስ፣ ሰብ ካብ ብሕልኑ ክርታዕ ስለ ዝኽእል፣ ንኹም ዝገልጽ እዩ። ጎይታ ተቐቢላ እያ፣ ኣጆኹም። የሱስ ጎይታ እዩ። ሓድጋት። ተጻሪፍካ ወዲእና። ሓድጋት ከኣ ከምዚኣ ፓስታይ ነይሩ። ኣይ ንጸጋም፣ ኣይ ንየማን፣ ኣይ ኣማኒ፣ ኣይ ዘይኣማኒ፣ ትኽ ኣይነበረን። እና ላንጋ ላንጋ እዩ ነይሩ። ናይ ሰንበት ሰንበት። Maybe፣ ያ፣ ከምኡታት። ስታርባክስ፣ ግን ብሓያል ዝኾነት፣ ቦልድ ዝኾነት፣ ንፍዕቲ ዝኾነት በዓልቲ ቤቱ ርብቃ። ስለዚ ኣንስቲ ሓይሊ ኣለወን ክልውጣ፣ ደው ከብላ። ስለዚ behind ሓድጋት ዓርከይ። ስለዚ ንዓይ መጺኡ ክሰብከለይ እዩ። Which ጎይታ ቀበልየ ማለት እዩ። ስለዚ ተቐይሩ፣ ሰ ንዓይ ቀይረኒ እዩ። So no more Starbucks። የሱስ ጎይታ እዩ። ቴንክ ዩ። ተባረኹለይ። ስለ ክልተ ኣሕዋት ከመስግን ደሊ፣ ቃል ኣምላኻዊ ስለ ዝኾነ ኸዓ፣ ስለ ዘሌ ሓወይን ስለ ሙዝ ሓወይን። ዋላ ቃል ኣምላኽ ተተረፈ ንዖም ኣመስግን ተወሪደ እኹል እዩ። ምክንያቱ ቃል ኣምላኽ ከም ዝብል ኣብ ቀዳማይ ተሰሎንቄ 5 ካብ 12 ጀሚሩ ከም ዝብል፣ ግናኸ ኣቶም ኣሕዋትና ነቶም ኣባኻትኩም ዝጽዕሩን ብጎይታ እውን ዝመርሑኹምን ዝምዕዱኹምን ክትፈልጥዎም ንልምነኩም ኣሎና። ኣነ ኸዓ ክትፈልጥዎም እልምነኩም ኣለኹ። ዋጋ ዝኸፍሉ ኣሕዋት እዮም። ስለቲ ዕዮኦም ብብዙሕ ብሉጽ ፍቕሪ ኣኽብርዎም። ይልምነኩም ኣለኹ ክትፈልጥዎም፣ ይልምነኩም ኣለኹ ክትኸብርዎም። ንሓድሕድኩም እውን ብሰላም ንበሩ። ዘሌ ሓወይ፣ thank you. Because of you. ተባረኸለይ። ሓሚመ ከይበለ፣ ገለ ከይበለ፣ ልዕሊ ኩሉ ኸዓ በዓልቲ ቤቱ ሰላም፣ ኪድ ኣጆኻ ደሓን፣ ደቂ ኣነ ባዕለይ ክኣልዮም እየ። ኣጆኻ ኪድ መሃሮም፣ ናትካ ፍረ እዮም። ስለዚ ናይ ገዛ ቴክ ኬር ክገብር እየ። ስለዚ ሰበይቲ ንሰብኣይ ደኣ ትለኻ ኣለዋ እምበር ኮፍ ክተብላ የብላ ማለት በዚ ወገን እዚ። ስለዚ ፕሊዝ ንደጋገፍ። ዘሌ ሓወይ ተባረኸለይ። ሙዝ ደፊረ ኣያ እዩ ክብል እኽእል እየ። በተሓሳስቡ፣ በእምሩ፣ በካያይዱ ኤግዛምፕል፣ ፉል ኤግዛምፕል። ኣነ ደፊረ ዛረበሉ ፉል ኤግዛምፕል። ናይ ብሓቂ ሓዊ ብኹሉ ነገሩ ዘይናኸስ፣ ዘይምልስ፣ ህዱእ፣ ርጉእ። ዋላ ሓዊ መፂኡ ተሃምኾ፣ ጃስ ኸይድ እዩ። እሱ ተቐቢል መጀመርታ ሂውስተን ክኣቱ ከለኹ። ስቲል ክኣቱ ከለኹ፣ he mentor me. ኦ፣ እዚ 59፣ እዚ 60 10። ዋ፣ እንታይ ፈልጦ ኣነ? ናይ ምምሃር ጸጋ ኣለዎ። ናይ ምሃብ ጸጋ ኣለዎ። ዘለዎ ሸር ክገብር ደሊ። ዘለዎ ኣሒዝዎ በይኑ ክኸይድ ኣይደልን እዩ። ሸር እናገበረ እዩ ዝኸይድ። ክርስትና ኸዓ ሸር እዩ። ሸሪንግ እምበር ኬሪንግ ጥራሕ ኣይኮነን። ኣብ ጁባ ሒዝካ ትኸይድ ክርስትና ኣይኮነን። ተመሓላልፎ እዩ። ስለዚ ሓውና እንዳመሓላለፈ እዩ። ብዙሓት ከኣ ናትኩም ምጽእ ዘለዎም ከኣ ምኡዝ እዩ። ግዜኡ ሰዓት ሰው እዩ። ገርመኩም እዩ። ስርሑ ትፈልጥዎ ኢኹም። ስርሑ ምግላጽ ኣይድልየንን እዩ። ግን ስርሑ ኣብኪር እዩ። ሰንበት ሰንበት ኩላትኩም ትፈልጥዎ ኢኹም። እታ ስራሕ እቲኣ ሰንበት ሰንበት እያ ስራሕ ትርከብ። ኣብኣ ኢኻ ናይ ገዛ ክራይኻ ናይ ቢልካን ተኽፍለላ። እሱ ግን ቢለይ ገለ ከይበለ እዩ ንኣሕዋትና ግዜን ሰዓቱን ሐሊፉ፣ ግዜ ሐሊፉ፣ ደሓን ኣጆኹም ጸገም የለን፣ ዓስበይ ካብ ኣምላኽ እዩ እንዳበለ፣ ንዖም ግን ዘለዎ እንዳሃበ፣ ኢየሱስ ጎይታ እዩ። ስም ኣምላኽና ይባረኽ። ሙዘይ ንፈትወካ ኢና፣ ነኽብረካ ኢና፣ ንደልየካ ኢና። ኢየሱስ ጎይታ እዩ። ኣደይ ከም ትብል ነይራ፣ which is ማማ፣ she is ኒሻ፣ ሚኪ ወደይ ትብለኒ። ምስ ሞትኩ ዕምባባ ኣይደልን እየ። ምስ ሞትኩ ምስጋና ኣይደልን እየ። ምስ ሞትኩ ከይደ እየ፣ ኣይርእዮ እየ ብሎ። ካብኡ ዝበልጽ ክብሪ እየ ዝኸይድ ዘለኹ። ስለዚ ብምስጋና ደኣ ኣፋንወኒ፣ ብዝማሬ ደኣ ኣፋንወኒ። እንታይ ክብል ደልየ መሲልኩም? የሕዋትና ምስ ሓለፉ፣ ምስ ሞቱ፣ ዕምባባ ኣምጺእኻ፣ ሰልዲ ከፊልካ ትርጉም የብሉን። ብህላውነት ከለዉ ግን፣ ኣብ ኣኼባ ከለዉ ግን ኣመስግኖም። ንዖም ሓይሊ እዩ፣ ንዖም ትንሳኤ እዩ። ለከስ ንኣምላኽ ነገልግል ኣለና እዮም ዝብሉ። ስለዚ please, let's encourage each other. ሓንሳብ ሓንሳብ እንግሊሽ ምቆት ትብለኒ እሞ፣ ደሓን እዩ። Praise God. So፣ ኣብዚኣ ጉዳይ ናቶም፣ ካብ ኩሎም ዝሓይሽ ስለዘይኮንኩ ኣብዚ ኣለኹ። ኣባኹም ውሰድዋ። ኦኬ፣ ወደ መዝሙር ኩሎም ኢሎም እዮም። ካብ ኣምልኾ፣ ግጥሚ፣ ምስክርነት፣ ድራማ፣ wonderful. Thank you. ወደ መዝሙር፣ እዚ ኩሉ ንምግባር ወደ መዝሙር ንምዃን እዩ። ደቀ መዛሙርቲ እንትኾን እዩ። ክርስቶስ በይኑ ነቲ ዕላማ ሒዙ፣ ካብ ሰማይ ሒዙ ኣይሓዞን። በይኑ ሒዙ ኣይወድኦን። ጀሚርዎ እምበር ክርስቶስ ኣይወድኦን። ኣነ ንስኹም ኢና ንውድኦ እቲ ስራሕ። እዋ፣ ኣሜን ዶ ክሰምዕ? እንታይ ዳኹም ዳ? I know፣ ፈጺሞ እዩ። እሱ ተፈጸሞ ካልእ እዩ። እቲ ዕዮ ግን ዝስራሕ ብዙሕ ዕዮ ኣሎ። ስለዚ that's why እንታይ ኢሎም? ከክልተ እንዳሓረየ ጸዊዖም ደቀ መዛሙርቲ ገበሮም። እንታይ ክገብሮም? ምስ ክኾኑ፣ ክሰብኮም፣ ክልእኮም። ስለዚ ወደ መዝሙር ሓደ ካብቲ ምስጢሩ ዝለግብ፣ ዝሰብኽ፣ ዝለኣኽ እዩ። ኣነ ንሓቂ ጉንዲ ወይኒ ኢሉ፣ ጨናፍሩ ኸኣ ንስኻትኩም ኢኹም። ብዘይ ኣባይ ሓንቲ ኸኣ ክትገብሩ ኣይትኽእሉን ኢኹም። ስለዚ ኣማኒ ዘይኮንካ ጸዊዕካ ጥራሕ ወደ መዝሙርካ ትኹን ትጸዊዕካ ኢኻ። ኣማንን ወደ መዝሙርን በበይኑ እዩ። ብዙሓት ስዒቦም እዮም፣ ዝተረፉ ግና 12 እዮም። ንስኹም ከ ትኸዱ ደሊኹም ኢልዎም። ኖ፣ ንስኻስ ነዘላለም ህይወት ቃል ኣለካ፣ ካብኡ ሓሊፍና ንኸዶ የብልናን። ፕሬዝ ጋድ፣ ሃሌሉያ። ምስኡ ምእንቲ ክኾኑን ክሰብኩን ምእንቲ ክልእኮምን 12 ገበሮም። ብተወሳኺ ናይ ማስተር ላይፍ ዋናው ዕላሙ ወደ መዝሙር ኮይንካ ንኻልእ ወደ መዝሙር ምግባር እዩ። ሓቂፍካ ትሓድር ኣይኮነን፣ ሓቂፍካ ሕድሪ እዩ። ከምቲ ክርስቶስ ንደቂ መዛሙርቲ ሕድሪ ዝሃቦም፣ እሶም ከ ንዓና ሕድሪ ዝሃቡና፣ ንሕና ኸ ሕድሪ ንኻልእ ክንብል ኣለና። ልክዕ ኣሕዋትና ዝገብሮ፣ ዘሌ ንዓና፣ ሙዝ ንዓና፣ ንሕና ኸ ንኻልኦት ከም እናበልና። ባይዘወይ ወደ መዝሙር ከም ክንበልና፣ ቀዳማይ ፓስተር ሰብክና ኢሉ፣ ብሓደ ህንፃ እናተሃነፅና ሓንቲ ህንፃ ክንኮን ምእንታን። ስለዚ ኩላትና ናብቲ ፍልጠት ወዲ ኣምላኽ ክንመፅእ ክንመሃር ኣሎና። ፍልጠት የናግፍ እዩ። ሓደ ወደ መዝሙር ገብሮ ዝግብኦ ኣይምሮ ክሳይ ብለኩም እየ፣ ኩሉ ይበኩም እየ፣ ወይ ካብ ዝተማሃርኩ እየ። ግን ዘድልየኩም ነገር ንምንታይ ማስተር ላይፍ ክመሃር ከም ዘድልየኩም ጥራሕ ይኽበኩም። ኣይ ሆፕ እቲ ትግርኛ ይርዳእኩም ይኸውን፣ ቁሩብ ጽሒፍ ዝበልኩ እየ። የሱስ ጎይታ እዩ፣ ደሓን ክርዳእኩም እዩ። ኪዱ ብኣብ ወልድ መንፈስ ቅዱስ እንዳጠመኩም ዝኣዘዝኩም ኩሉ እንዳመሃርኩም ደቂ መዛሙርተይ ግበርዎም። ስለዚ ናይ ክርስትና ጉዕዞ እዩ፣ ክርስትና ምኻድ እዩ። ስለዚ ትኸይድ ተኾንካ ወደ መዝሙር ትኾን ኣለካ። ወደ መዝሙር ኮንካ ክትመሃር ኣለካ፣ ክትፈልጥ ኣለካ፣ ናበይ ትኸይድ፣ ከመይ ትኸይድ። ዛትስ ዋይ ምስኡ ክኾኑ፣ ካብኡ ክመሃሩ፣ ክሰብኩ፣ ክለኣኹኻ። የሱስ ጎይታ እዩ። ስለዚ ሓደ ወደ መዝሙር ከማልኦ ዝግብኦም መሰረታዊ ነገር ምስ ጎይታ ግዜ ክወስድ ኣለዎ። ፔሪየድ። ኣብ ቃል ኣምላኽ ክነብር ኣለዎ። ብእምነት ክጽሊ ኣለዎ። ምስ ኣመንቲ ሕብረት ክህልዎ ኣለዎ። ንዓለም ክምስክር ኣለዎ። ንኻልኦት ከኣ ከገልግል ኣለዎ። እዚኣ እታ መስቀል እያ። እዚ ምስ ኣምላኽ ምግልጋል ወንጌል፣ እዚኣ ኸኣ ንኻልኦት። ቁሩብ ክዝርዝሮ ክፍትን እየ። እዘን ኣብ ላዕሊ ገጽ ዝጸሓፍኮን ናይ ወደ መዝሙር መስቀል እያ። ነዚ ኢና ኸኣ ዝጸዋዕና። ሉቃስ 9:23 ከም ዝብል፣ ንኹሎም ከኣ ደድሕረይ ክስዕብ ንዝደሊ ነፍሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ። ስለዚ ምስ ጎይታ ምሕላፍ መስቀል እዩ። ኣብ ቃል ኣምላኽ ምንባር መስቀል እዩ። ብእምነት ምጽላይ መስቀል እዩ። ምስ ኣመንቲ ሕብረት ምግባር መስቀል እዩ። ወንጌል ምስባኽ መስቀል እዩ። ወንጌል ምስባኽ መስቀል እዩ። ወንጌል ምስባኽ መስቀል እዩ። ንኻልኦት ምግልጋል መስቀል እዩ። ሃሌሉያ። እቲ መጽሓፍ ሽዱሽተ ኣርእስቲ ኣለዎ፣ ንኡስ ኣርእስቲ ኣለዎ። እቲ ቀዳማይ ናይ ወደ መዝሙር መስቀል፣ ናይ ወደ መዝሙር ባህሪ፣ ቃል እግዚኣብሔር ኣብ ልብኻን ኣብ ኢድካን፣ መንፈሳዊ ኣጽዋር፣ ቃል ብስራት፣ ጥበበኛ ሃናጺ እናበለ፣ እታ ሻብዒታ ከም መቑሽሽ ኮይና ምሂሩ ምሂሩ ማስተር ላይፍ የፍልጠካ እዩ፣ ኣገልግሎትካ ኣብ እንታይ ፖዚሽን ከም ትኣቱ ይነግረካ እዩ። ከምኡ እውን ኣየፋንወካን እዩ። መን ምዃንካ ነግረካ እዩ። እንታይ ኣገልግሎትካ ምዃንካ ነግረካ እዩ። ወይ ሰባኺ ዲኻ፣ ወይ ከ ዘማሪ ዲኻ፣ ወይ ከ ወንጌላዊ ዲኻ፣ ወይ ፓስተር ዲኻ ይበካ እዩ። ስለዚ ምሂሩ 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 ኣየደቅሰካን እዩ። ምሂሩ ምሂሩ ኪድ እዩ ዝብለካ። ዕየ። ኦኬ። ወደ መዝሙር ኮይኑ ፍረ ክፈሪ ኣለዎ። በቃ ፍረ ክትፈሪ ኣለካ። ወደ መዝሙርካ ፍረ ክትፈሪ ኣለካ። ዛትስ ዋይ ተጸዊዕና ፍሬኹም፣ ፍረ ክትፈሪ እሞ ፍሬኹም ከኣ ነባሪ ክትኸውን። ተቓልከም ባዳሓን። ብዙሕ ፍረ እንተፈሬኹም ኣቦ በዚ ይኸብር፣ ደቀ መዛሙርተይ እውን ትኾኑ። ወደ መዝሙር ዝኸውን ፍረ ዝፈሪ እዩ። ወደ መዝሙር ዝኸውን ዝለገብ እዩ። ወደ መዝሙር ዝኸውን ከምቲ ክርስቶስ ዝጸውዖ ዝመላለስ እዩ። ባይ ዘ ወይ ወደ መዝሙር ማለት ናይ ሓደ ተኸታሊ፣ ናይ ሓደ መራሒ ልክዕ ኮፒ። ከምቲ ኣነ ንክርስቶስ ዝመሰልኩ ንስኹም ከኣ ንዓይ ምሰሉ ኢሉ። ስለዚ ወደ መዝሙር ማለት ልክዕ ክርስቶስ ዝገብሮ ከምኡ ኢና ንኸውን። ካልእ ዋላ ሓንቲ የለን። ስለዚ ፍረ ክንፈሪ ኣለና። ክንጸንዕ ኣለና። ኣባይ ተጸንዓኹም፣ ቃለይ እውን ኣባትኩም ተሓደረ፣ እቲ ትደልይዎ ዘበለ ትልምኑ እሞ ይኾነልኩም። ማስተር ላይፍ እንታይ ምር መሲልኩም? ዲሲፕሊን። ዲሲፕሊን ምረካ። ቀልባዕ ቀልባዕ ከይትብል፣ ከም ድላይካ ከይትኸይድ። ባይዘወይ ላዓል ዝነበርካ ኣብዚ ታሕቲ ዘምጻእካ። ትሕትና ምረካ። ትሕት ክትብል። ይቕሬታ ክትገብር ይምህረካ። ይቕርታ ዘይትገብር ተኾንካ ማስተር ላይፍ ዋጋ ይብን ተማሂርካ። ከምቲ ዳዊት ሓውና ብቐዳማይ ዝሓለፈ ዝማና መስቀል ናይ ይቅርታ ቦታ ኢሉ። ስለዚ ማስተር ላይፍ ክትጅምሮ ከላ ብይቅርታ ኢኻ ትጅምሮ፣ ብትሕትና ኢኻ ትጅምሮ፣ ብትሕትና ኢኻ ትውድኦ። ካልእ ብተወሳኺ ሓደ ኣማኒ ወይ ከዓ ሓደ ወዲ መዝሙር ክገብሮ ዝግብኦ ቃል ኣምላኽ እዩ። መሰረቱ ቃል ኣምላኽ ክኾን ኣለዎ። ሱር መሰረትና ቃል ኣምላኽ ክኾን ኣለዎ። ካብ ቃል ኣምላኽ ወጻኢ ምንም ክንገብር የለና። ምስ ቃል ኣምላኽ ኮምፕሮማይዝ ክንገብር ኣይንኽእልና። ቃል ኣምላኽ ዝበለና እንድሕር ስዒብና እንድሕር ኸይድና ህይወትና ዕዉት እዩ ዝኸውን። ከምቲ ዓይኒ ዝበለትና ነቲ ቃለይ ደኣ ለይቲ መዓልትን ዝመራምሮ ሰብሲ ብፁዕ እዩ ኢልዎ። ስለዚ ሓሙሽተ ነገራት ክንገብር ኢና። ማስተር ላይፍ እንታይ ክትገብር? ሓሙሽተ ነገራት ክትመሃር ይገብረካ። ትእዛዝ ኢኻ። ክትሰምዖ ኣለካ፣ ክተንብቦ ኣለካ፣ ክተጽንዖ ኣለካ፣ ብቓልካ ክተጽንዖ ኣለካ፣ ክተስተንትኖኻ ኣለካ። እዚ ኩሉ ንምንታይ ይጠቅም? ነቲ ዕዮ ኣምላኽ ንምህናጽ፣ ነቲ ሓሳብ ኣምላኽ ኣባኻ ንኽፍጸም። ባይዘወይ ኣለኒ። ኖ፣ ኣነ ሰዓት ቆሪፀ እየ፣ 5 5 እናበልኩ ኣነ ከይኸይድ እሞ ከይኸስኒ ድሓር። ንታሕቲ ቃል ኣምላኽ ኣቑዒትካ ክትቑዕት ኣለካ፣ ክትኸይድ ኣለካ። ማስተር ላይፍ ከምኡ ምረካ፣ ከመይ ኢካ ቃል ኣምላኽ ተንብብ፣ ካብ ዘፍጥረት እስካብ ራእይ ዮሃንስ። ከተስተንትን ይገብረካ ማስተር ላይፍ። ምስ ቃል ኣምላኽ ግዜ ክትሕልፍ ይገብረካ ማስተር ላይፍ። ንኻልኦት ከተገልግል ይገብረካ ማስተር ላይፍ። ወንጌል ክትሰብኽ ይገብረካ ማስተር ላይፍ። ዝኾነ ዕዮ ኣብ ላዕሊ ድዩ፣ ኣብ ታሕቲ ድዩ፣ ኣብ ጎኒ፣ ኩሉ ማስተር ላይፍ የድልየካ እዩ። ፕሊዝ ተምሃሩ። ህዝበይ ሳን ፍልጠት ይጠፍእ ኢልዎ ቃል ኣምላኽ። ናብቲ ዝተባልና ቃል ነስተውዕል። ብጣዕሚ ጠቓሚ ትምህርቲ እዩ። ስለዚ ነቲ ተዋና መስቀል ክንሽከም ክንኽእል ምእንታን ክንመሃር ኣለና። ምስቲ ቃል ክንለግብ ኣለና። ነቲ ቃል ዝበለና ክንስዕቦን ክንክተሎን ኣለና። የማን ጸጋም ከይበልና ናብቲ ቃል እንድሕር ኣድሂብና፣ that's only ክትገብር ዘድልየካ። ኣብ ሙደይ ገጸ ማስተር ላይፍ ኣብቲ መጨረሻ ዝገብሮ እንዳዕበየካ እዩ ዝኸይድ፣ እንዳዕበኻ ኢኻ ትኸይድ። ከም ዝበልኩኹም የውርደካ እዩ። ፓስተር ይኹን ወንጌላዊ ይኹን ብዘይገድስ ኣብ ማስተር ላይፍ ተመጺኻ ታሕቲ ኢኻ ትኸይድ። ካብ ታሕቲ ጀሚርካ ኢኻ ንዕቤት፣ ዕቤት፣ ዕቤት፣ ዕቤት። ስለዚ kind of practice. The more you practice፣ ከምቲ ብዙሕ መጠን ትሬን ትገብሮ ትለማመዶ፣ ኣብ ህይወትካ ኣዳፕት ምስ ኮነ፣ በቃ ናይ ብሓቂ ወዲ መዝሙር ትኾን ማለት እዩ። ናይ ብሓቂ መስቀልካ ክጸውርካ የኽእለካ። ስለዚ ነናቱ ደረጃታት ኣለዎ። ነናቱ ትምህርቲ ኣለዎ። ስለዚ ማስተር ላይፍ ንምሃር ውፅኢታዊ ኣሕዋትና ርኢኸሞም ኢኹም። ተተማሂርና ዕዉታት ኢና ንኸውን። ማስተር ላይፍ ንገዛእ ርእስኻ ዘርእየካ፣ መን ምዃንካ የፍልጠካ፣ ኣበይ ደረጃ ምዃንካ የፍልጠካ፣ ናበይ ክትኸይድ ከም ዘለኻ የፍልጠካ። ስለዚ ተጸዋዕናሉ ደቂ መዛሙርቲ ክንኮን ኢና እምበር ኣመንቲ ጥራሕ ክንኮን ተጸዊዕናን። ምስ ጎይታ ንልገብ፣ ምስኡ ግዜ ንሕልፍ፣ ምስ ካልኦት ብሰላም ንንበር። ምስ ኣሕዋት ፍቕሪ ሃልወና፣ ወንጌል ንስበኽ፣ ነገልግል። ንሕና ክንግልገል ዘይኮና ክነገልግል ኢና ተጸዊዕና። ጎይታ ከምኡ ኢሉ፣ ወዲ ሰብ ከገልግል እምበር ክግልገል ኣይመጸን ኢሉ። ስለዚ ኣገልገልቲ ካብ ኮንና ናይ ተማሃራይ ልቢ ኸኣ ይሃልወና። ኣለኩም ብሩኻት እዮም ንስኹም። ኩላትኩም ገጽኩም ኣለኩም ክትምዝገቡ ኢኹም። ኣብቲ ደገ ክወጽእ ኣነ ሊሳ ክሕዝ እየ። ኩላና ንምዝገብ ኢና፣ ኩላና ንምሃር ኢና። የሱስ ጎይታ እዩ። ኣነ ወዲአ ኣለኹ። ኣይ ሆፕ ሒዝኩምኒ ትኾኑ ተስፋ ይገብር። ናብቲ ናይ መጨረሻ መደብና ከይድና ንሱ ኸኣ ናይ ሽምዓ ስነ ስርዓት ክንገብር ኢና። ዘለ ሓወይ ናብዚ ክጽውዓካ እየ። ወደብ። ናይ ሽማዕ መደብ እያ ዘላ። እታ ናይ ሽማዕ መደብ ንዓይ ናይ መጽኤ። ኣምላኽ ይመስገን። ካብ ኣይተዳለወትን እታ ሽምዓ። ክሳዕ ትዳሎ ክዛረብ ዶ? እግዚኣብሔር ይመስገን። እንታይ እያ እታ ሽምዓ? ብዛዕባ እታ ሽምዓ ክዛረብ። ሽምዓ ከም መጸት። ኣምላኽ ይመስገን። ጎይታ ባርኩም እዞም ኣብ ላዕሊ ዘለዉ ኣሕዋትና። ብመብራህቲ ባዕም ኣቢሎሞ ዘለዉ። ስለዚ ሽምዓ ስለ ዝጸልመተና ኣይኮናን ሽምዓ ክንወልዕ። ኣምላኽ ይመስገን። እንታይ ደኣ እዩ ሽምዓ ግን ዝብል ግንሲ፣ ኩላትና ሽምዓ ክንከውን ኢና ተጸዊዕና። ከምኡ ዲና? ኣምላኽ ይመስገን። ብርሃን እዩ። ብርሃን እዩ። ብርሃን ከኣ ካበይ ድመጽእ? ብርሃን እንታይ እዩ? ወንጌል እዩ፣ ሓቀይ? ወንጌል መን? ወንጌል ብስራት ወዲ ኣምላኽ። ስለዚ እቲ ሽምዓ ክበርህ ከሎ ሓደ እቲ ኪዳን እዩ። ኩሉ ኪዱ ንብዘላ ዓለም ብስም ኣብን ወድን መንፈስ ቅዱስን እናጠመቕኩም ደቀ መዛሙርተይ ግበርዎም ዝበሎ ክንበርህ ኢና እዩ። ስለዚ ኪዳንካ ምሕዳስ እዩ። ከምዚ ኣብ መርዓ እውን ሽምዓ ንውልዕ ኢና። ኣብ ሓድሽ ዓመት እውን ሽምዓ ንውልዕ ኢና። እዛ ኣብዚኣ ንውልዓ ሽምዓ ግን ነፍሲ ወከፍና ክንውልዖ ዘለና ኣብ ኩሉ ናብራና እዩ ማለት እዩ። ስለዚ ኣነስ ክበርህ እየ፣ ኣብ ሓዳረይ ብርሃን ክኸውን እየ፣ ኣብ ስርሐይ ብርሃን ክኸውን እየ፣ ዋላ ኣብ ምዝዋረይ መኪና እውን ብርሃን ኣብ ቅድሚ ህዝቢ ኣምላኽ ክኣትውዎ ስለ ዘለዎም እሞ እቲ ናይ ንክርስቶስ ዝተወፈየ ህይወት ትግርኛ፣ እታ ማስተር ላይፍ ተባሂላ ዘላ ብትግርኛ ንክርስቶስ ዝተወፈየ ህይወት እያ። ኣብኡ ድማ ከም ሓደ ሕጊ ወይ ድማ ከም ስርዓት ስለ ዝኣትዎ እዩ እሞ ኣምላኽ ይመስገን ኣሕዋትና ሽምዓ ክውልዑ እዮም። ካልእ እቲ ብዛዕባና ዝተዘርበ ቁሩብ ተመጢጡ ኣሎ ካብ ግቡእ ንላዕሊ። ቢ ኦነስት፣ ተበጊስና ኢና ዘለና እምበር ዝገበርናዮ ነገር የለን፣ ንብገስ ኢና ዘለና። ስለዚ ብዙሕ ክስታይ ኣይትግበርዎ። ገና ክንብገስ እውን ንጽዕር ዘለና ኢና። ኣብቲ ምብጋስና ድማ ናይ ኩላትና፣ ናይ ኩላትኩም ተራ የድልዮ እዩ እሞ፣ እቲ ክብሪ ዝግብኦ ወይ ድማ ናእዳ ዝግብኦ፣ እቲ በይኑ ዝኾነ ልዑል ዝኾነ ኣምላኽና ጥራይ እዩ። ንሕና ጭቃ መሬት ኢና፣ መሬት ኢና። ስለዚ እቲ መሬት ድማ ከምቲ ሰርሓይኡ ክኸውን ግቡእ እዩ። እንተዘይኮይኑ ግን ተዳዕኺኹ፣ ተዳዕኺኹ ክድርበ እዩ ማለት እዩ እሞ፣ ነቲ በይኑ ዝኾነ ኣምላኽና ክብሪ ኩሉ፣ ናእዳ ኩሉ፣ ኣምልኾ ኩሉ፣ ጣቕዒት ኩሉ፣ ጭብጨባ ኩሉ፣ ምስጋና ኩሉ ንዕኡ ንበይኑ ተጠቕሊሉ ይኹን። ኣሜን። ናብራ ናትካ ይምኖ ኣዝዩ ይጥዕመኒ፣ መመሊሱ ሓድሽ ሓድሽ ይኾነኒ። ቀቅድመይ ሓሊፍካ ኩሉ ተስልጠለይ፣ ጎደለይ ትምልእ ተጸግዋ ነፍሰይ፣ ነፍሰይ ክዝምረልካ መታን ስከይ ትብል ኢልካ ንብዓተይ ሓቂ ለዊጥካ ማሰረይ ኩሉ ፈቲሕካ ከምቲ ብዙሕ ምርኮ ዝማረኸ ልበይ በኣኻ ሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ በኣኻ ይሕጎስ ኣሎ፣ ሕጎስ ኣሎ በኣኻ፣ ሕጎስ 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 ኣሎ። ከምቲ ብዙሕ ምርኮ ዝማረኸ ልበይ በኣኻ ሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ በኣኻ ዝተሓጎሰ ደሎ ሕጎስ ኣሎ በኣኻ፣ ሕጎስ ኣሎ፣ ሕጎስ ኣሎ በኣኻ፣ ሕጎስ ኣሎ፣ ሕጎስ ኣሎ በኣኻ፣ ይሕጎስ ኣሎ፣ ይሕጎስ ኣሎ በኣኻ፣ ይሕጎስ ኣሎ። ናብራ ናትካ ይምኖና ዘይጥዕመኒ፣ ከመሊሱ ሓድሽ ሓድሽ ይኾነኒ። ቀቅድመይ ሓሊፍካ ኩሉ ተስልጠለይ፣ ጎደለይ ትብል ተጸግዋ ነፍሰይ፣ ነፍሰይ ክዝምረልካ መታን ስከይ ትብል ኢልካ ንብዓተይ ሓቂ ለዊጥካ ማሰረይ ኩሉ ፈቲሕካ ትብዙሕ ምርኮ ዝማረኸ ልበይ በኣኻ ይሕጎስ ኣሎ። ትብዙሕ ምርኮ ዝማረኸ ልበይ በኣኻ ይሕጎስ ኣሎ፣ ይሕጎስ ኣሎ በኣኻ፣ ይሕጎስ ኣሎ፣ ሕጎስ ኣሎ በኣኻ፣ ይሕጎስ ኣሎ፣ ሕጎስ ኣሎ በኣኻ፣ ይሕጎስ ኣሎ፣ ሕጎስ ኣሎ በኣኻ፣ ይሕጎስ ኣሎ። ልበይ ሓጎስ መሊኡ፣ ልበይ ሓጎስ መሊኡ፣ ልበይ በዚ ኢየሱስ እዚ ዝተሓጎሰ እስከ። ልበይ ሓጎስ መሊኡ፣ ኣሰይ፣ ልበይ ሓጎስ መሊኡ፣ ልበይ ሓጎስ መሊኡ፣ ልበይ በዚ ኢየሱስ እዚ ልበይ ሓጎስ መሊኡ፣ ኣሰይ፣ እስከ ልበይ። ናይ ወንጌል ሽቦ ይብራህ ኣብ ዘመንና፣ እሱ እዩ ፈውሲ ህዝብና። ናይ ወንጌል ሽቦ ይብራህ ኣብ ዘመንና፣ ደሙ ስማ ዝተቐበልካዮ ሕድሪ ኣመሓላልፍ ስለ ወንጌል ጽንዓት። ካብ ኣቦታትና ዝተቐበልናዮ ሕድሪ ሽማግለ ቤተ ክርስቲያንን ፓስተርን ወፂኦም ክጽልዩ ኢሎም እዮም። ካብ ኣቦታትና ዝተቐበልናዮ ሕድሪ ወንጌል ይስፋሕ ኣብዛ ምድሪ። ካብ ኣቦታትና ዝተቐበልናዮ ሕድሪ ወንጌል ይስፋሕ ኣብዛ ምድሪ። ወንጌል ይግዛእ ኣብዛ ምድሪ። ወንጌል ይብራህ ኣብዛ ምድሪ። ወንጌል ይግዛእ ኣብዛ ምድሪ። ሃሌሉያ። ሰማያት ንጥምት ኣለና። እግዚኣብሔር ኣቦየ ሎሚ ብንእሽተይ ኣብዚ ብተስፋ ንርእዮ ኣለና። ኣብ ቀረባ እዋን ግን እቲ ሊቀ ካህናትና ዘለዎ ኣብ ሰማያት ኣብቲ ቅዱሰ ቅዱሳን ዘለዎ ዓብይን ግሩም ነገር ከም ዝኸውን ከዓ ፈሊጥና ኣለና እሞ ኣምላኽ ነመስግነካ ኣለና። ነፍስና እግዚኣብሔር ኣቦይ በዚ ትጸናናዕ፣ ልብና እውን ይሃድእ፣ ተስፋና እውን እግዚኣብሔር ኣምላኽ እንሆ ይበርህ። ወእግዚኣብሔር ኣምላኽ ነዚ ህዝቢ እዚ ጽቡቕ ክትገብረሉ ስለ ዝፈተኻ፣ ነዚ ህዝቢ ክዝክሮ ስለ ዝፈተኻ፣ ካብ መከራና ኸዓ እግዚኣብሔር ኣምላኽ ህይወት ስለ ዘውፅኣኻ ይራቡና። ካብቲ እግዚኣብሔር ኣምላኽ ክጭፍልቐና ዝመጽእ ጸላኢ ሓይሊ እግዚኣብሔር ኣምላኽ ካብኡ እንሆ ተኸላኺልካ፣ ካብኡን እግዚኣብሔር ኣምላኽ ዝበቁል ፍረ ስለ ዘውፅኣኻ ወእግዚኣብሔር ኣምላኽ የመስግነካ ኣለኹ። ተስፋ እግዚኣብሔር ኣምላኽ ህዝብና፣ ተስፋ ሃገርና፣ ተስፋ ወለዶታት እግዚኣብሔር ኣምላኽ እቲ ተነግረ እግዚኣብሔር ኣምላኽ ቃል ትንቢት፣ እቲ ተነግረ ቃል እግዚኣብሔር ኣምላኽ ተስፋ ከም ዝፍጽም እናረኣና ወኣምላኽ ንቕድሚት ንግስግሰሉን እንሆ እግዚኣብሔር ኣምላኽ እንደፍኣሉን እግዚኣብሔር ኣምላኽ ዕድል ስለ ዘዳለኻ የመስግነካ ኣለኹ። እግዚኣብሔር ኣምላኽ ስለቶም ዝደኸሙ ኣሕዋትና እግዚኣብሔር ኣምላኽ ስምካ ይባረኽ። ወኣምላኽ ኩሉ ጌርኩምሲ ኣነ ዘይጠቅም ባርየ በሉ ኢልካ ኢኻ እሞ ጌታ ኢየሱስ ክርስቶስ ንስኻ ብኣገልግሎት እንሆ መምህርናን ሊቀ መምህርናን ኢኻ እሞ ኣምላኽ በዚ ኸዓ እግዚኣብሔር ኣምላኽ ኣሕዋትና ክዓግቡ ልቦም ብኡ ክዓርፍ ይጽሊ ኣለኹ። ምጥማቶም እግዚኣብሔር ኣምላኽ ነቲ ዝጎደለ ክምልኡ ናብኡ እንደመመሊሶም እግዚኣብሔር ኣምላኽ ይጣበቑ። ካብቲ ቅዱስ ከዓ እግዚኣብሔር ክቕደሱ ኣምላኽ ካብቲ ህያው ከዓ ህያዋን ክኾኑ እግዚኣብሔር ኣምላኽ ይጽሊ ኣለኹ። ጎይታ ሰራዊት ኣቦ ነዞም ሎሚ ብቅድሚኻ ተንበርኮም ዘሎ ክዝክሮም ይጽሊ ኣለኹ። እግዚኣብሔር ኣምላኽ ከምቲ ብርሄሞ ዘሎ ክበርሁ ዝኽፈሉ ዋጋ እንሆ ዝመክኽ ህይወት ዝጠፍእ ህይወት ኣሎ እሞ እግዚኣብሔር ኣምላኽ ነዚ ከይጸብጸቡ በቲ ዘብርህዎ ዘሎ ብርሃን ግና እግዚኣብሔር ኣምላኽ ክሳብ መወዳእታ ዘመኖም ከብርሁ ሓይሊ ክትቦም ይጽሊ ኣለኹ። ብቓላት እግዚኣብሔር ኣምላኽ ዘይኮነስ እንሆ ብዝኽፈል ዋጋ እንሆ እግዚኣብሔር ኣምላኽ ብዝነድድ ነገር እግዚኣብሔር ኣምላኽ ህይወቶም ወኣቦየ እንሆ ጸሪ ክጸሪ እግዚኣብሔር ኣምላኽ ክጽብቕ ክኹላዕ ይጽሊ ኣለኹ። እግዚኣብሔር ኣምላኽ ተሰሪሖም ንኻልኦት ካ ክሰርሑ ንመንግስትኻ ዝኾኑ ብዙሓት ቅዱሳን እግዚኣብሔር ኣምላኽ እንሆ ከዳልዉ ወረስቲ እግዚኣብሔር ኣምላኽ እንሆ ክትቦም ይጽሊ ኣለኹ። እግዚኣብሔር ኣምላኽ ጎይታ ሰራዊት ኣቦየ ከም ሕብረት ከም ቤተሰብ በጺሕካና ኢኻ እሞ ነመስግነካ ኣለና። እዚ እግዚኣብሔር ኣምላኽ ካባና ሓሊፉ ኣብ ካልእ ክቕጽል ንጽሊ ኣለና። ስለ ዝነበረ ኩሉ ጽቡቕ ነገር ነመስግን። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ዝተሓጎሰ ኣሎ ዶ ኣብዚ? ኣሜን፣ ኣሜን፣ ኣሜን። ነዚ ኣምላኽ እዚ ክብሪ ግቦ እግዚኣብሔር ይባረኽ። ሃሌሉያ። ክንደ ደስ ደብል እግዚኣብሔር ይመስገን። ሕጉስ ተሎ ስታይሉ ይዘምር። ኣሜን። መዘምራን ጥራይ ኣይኮኑን ዝዝምሩ። ሕጉስ ተሎ ስታይ ይበል ኢሉ ቃል ኣምላኽ ይዘምር። ሃሌሉያ። ንሕና ኸዓ ስለ ዝበዝሓና እግዚኣብሔር ይመስገን። እግዚኣብሔር ከዓ ንዓና ስለ ዘብዝሓና ኣምላኽ ይባረኽ። ሃሌሉያ። ክብሪ ንእግዚኣብሔር ይኹን። ዕላማ ሒዙ ዝተሰለፈ እንዳበልና ክንዝምር ኢና። ኣሜን። እግዚኣብሔር ስለ ዘብዝሓና እግዚኣብሔር ይባረኽ። ክንዝምረሉ ኢና። ኣምላኽ ይመስገን። ሰይ እስኪ ጣቕዒ ዘለዎ ዕልልታን ጣቕዒትን ዘለዎ እግዚኣብሔር ይባረኽ። ሃሌሉያ። ንኢየሱስ ክብሪ፣ ንኣምላኽና ክብሪ እግዚኣብሔር ይባረኽ። ሰይ። ዕላማ ሒዙ ዝተሰለፈ ብዙሕ ዘፍርሕ ሰራዊት ኣምላኽ ንተጻረርቱ ወርትግ ዝስዕር ለይትን መዓልትን ብናቱ ሓይሊ ባሕሪ ተሳጊሩ ብምድረ በዳ ኩሉ ረጋጊጹ ዝውሕድ ህዝቢ ምሳኻ ኮይኑ ርስቱ ረኸበ ኩሉ ስዒሩ። እስኪ ህዝብኻ በዝሐ፣ ህዝብኻ በዝሐ፣ ህዝብኻ በዝሐ ወሰናት እውን ኣዝዩ ሰፍሐ ናይ ምድሓን ወንጌል ናባና መጸ። ህዝብኻ በዝሐ፣ ሃሌሉያ። ህዝብኻ በዝሐ፣ ህዝብኻ በዝሐ ወሰናት እውን ኣዝዩ ሰፍሐ ናይ ምድሓን ወንጌል ናባና መጸ። ከም ፍረ ኣድሪ ኣብ ምድሪ ዘርኣ ጎይታ ኸዕብያ ብዙሕ ክትፈሪ ትዕቡይ መጸ ረገጻ ብሓይሊ ሓሲቡ ነይሩ ከጥፋ ካብ ምድሪ። ግን ኣይተኻሎን ኣምሊጣ ወፀት ብዙሕ ዓበየት። ጎይታ ይመስገን ጨንፈራ ሰፍሐ ንዝደኸሙ መጽለሊት ኮነ። እስኪ ህዝብኻ ሃሌሉያ፣ ህዝብኻ በዝሐ። እንዳሸብሸብና እግዚኣብሔር ይባረኽ። ህዝብኻ በዝሐ ኣዝዩ ሰፍሐ ናይ ምድሓን ወንጌል ናባና መጸ። ህዝብኻ በዝሐ፣ ህዝብኻ በዝሐ፣ ህዝብኻ በዝሐ ናይ ወሰናይ ኣዝዩ ሰፍሐ ናይ ምድሓን ወንጌል ናባና መጸ። ሰይ ሸብ ሸብ ሸብ። እስኪ ኣምልኾ ሃሌሉያ። እስኪ እስኪ ሸብ ሸብ ይሸብሸበሉ ንኢየሱስ፣ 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 ንኢየሱስ። እስከ ሽብሽቡ። ኦ ሃሌሉያ፣ ሃሌ ሃሌሉያ። እናሰዓረ ዘላለም ዝነብር ከም ኣምላኽና ዶ ኣሎ መድሓኒ ዝወዳደሮ ከቶ ኣይርከብን። ምኽንያቶም ይሰምዕ መሳኪን ደቁ ዘይትቐሞ ቤቱ ይተኽሎም ኣብ ጸላቱ የዕብዮም ባዕሉ ስየ ክምእስሉ። ህዝብኻ በዝሐ፣ ህዝብኻ በዝሐ፣ ህዝብኻ በዝሐ ወሰናት እውን ኣዝዩ ሰፍሐ ወንጌል ናባና መጸ። እስኪ ህዝብኻ በዝሐ፣ ሃሌሉያ። ህዝብኻ በዝሐ፣ ህዝብኻ በዝሐ ወሰናት እውን ኣዝዩ ሰፍሐ ናይ ምድሓን ወንጌል ናባና መጸ። እስከ እልልታ ጭብጨባ ንእግዚኣብሔር። ሃሌሉያ። ኣሜን። ሃሌሉያ። ዝተመረቑ እንዳሸብሸብና እግዚኣብሔር ይባረኽ። ሃሌሉያ። ንእግዚኣብሔር ሽብሸባ ይግብኦ። እግዚኣብሔር ይመስገን። ዕላማ ሒዙ ዝተሰለፈ ብዙሕ ዘፍርሕ ሰራዊት ኣምላኽ ንተጻረርቱ ወርትግ ዝስዕር ለይትን መዓልትን ብናቱ ሓይሊ ዝውሕድ ህዝቢ ተገረቱ ኩሉ ረጋጊጹ ዝውሕድ ህዝቢ ምሳኻ ኮይኑ ርስቱ ረኸበ ኩሉ ስዒሩ። እስኪ ህዝብኻ ሃሌሉያ። ህዝብኻ በዝሐ፣ ህዝብኻ በዝሐ፣ ወሰናት እውን ኣዝዩ ሰፍሐ፣ ናይ ምድሓን ወንጌል ናባና መጸ። ህዝብኻ በዝሐ፣ ሃሌሉያ። ህዝብኻ በዝሐ፣ ህዝብኻ በዝሐ፣ ወሰናት እውን ኣዝዩ ሰፍሐ፣ ናይ ምድሓን ወንጌል ናባና መጸ። ኪሮስ ንጉሰ። ሚካኤል እስጢፋኖስ። መዘምራን ራሄል ግርማይ። ኣልጋነሽ ተስፋለት። ኣበባ ገብረ መስቀል። ሳባ ክብረኣብ። ሰላማዊት ፀሃየ። በዓልቲ ቤቶም ዳንኤል ምዃና እዚኣ። ሄለን ሃይለ። ሮማን ራሱ። ህይወት ተወልደ። ዳንኤል ኣኽሊሉ። ያሬድ ወልዱ። ሰናይት ሰጊድ። ላስትሊ ፌቨን በረ። በዓልቲ ቤቶም ናይ ሄርሞን ማለት። እዚ ኣገልግሎት እዚ ስቕ ኢሉ ኣይኮነን፣ ብዙሕ ዋጋ ተኸፊልዎ እዩ። ኣምላኽ ይባረኽ። ምስቶም ወለዲ ኮይኖም ከዓ ዋጋ ዝኸፈሉ ከዓ ቆልዑት ኣለዉ። ሓቂ ዶ? እወ፣ ዝገርመኩም እዩ። ግን ነገለ ቁርብተ ቆልዑት ክንዝክር ደሊና። ደቂ ሓውና ኪሮስ ኣብዚኣ ኩሉ ግዜ በይኖም ክንደይ ሰዓታት ዘገርም ሳክሪፋይስ፣ ክትርድኦ ዘይትኽእል ግና ጸጋ ኣብዚሕሎም በይኖም ኣብዚኣ ታሽሙ ገብሩ ነይሮም። ከምኡውን ካሌብ እዩ ሓቀይ። ንሱ ኸዓ ብዙሕ በዓላ ኣዲያ መስኪራ ኣላ። ሓቀይ ዶ? ኣዲኡ መስኪራ ኣላ። ኣጆኹ ማሚ ኪዲ እንዳበለ ክሰት ገበራ። ግን ኣምላኽ ባርኮም እዚ ገይሮም ኣብዚኣ ንዖም ክዝክሮም ደሊለና። ኦኬ፣ ኣለዉ ዶ ቆልዑ? የለውን። ኦኬ፣ come on guys, come on. You did a wonderful, wonderful, wonderful job. Wonderful, wonderful, wonderful. Wow. Okay. Great, great, great. Okay. ንመን እዩ? Okay, great. This is for you. This is for you. This is for you. Great. Congrats. ያ፣ ኮፍ በሉ ደሓን፣ ኮፍ በሉ፣ ኮፍ በሉ። ኣብዚ ኸዓ ሓደ ጋሻ ኣለና። ሓውና ወንድወሰን፣ እንኳን ደህና መጣህ። ወደዚህ ትመጣለህ፣ ወደፊት። ና ወደፊት። ደህና ነው ወይ? ደህና ነው። ትዝ ይለኛል፣ ረጅም ጊዜ አይደለም ይመስላል፣ ግን ፓስተር ተስፋ ምን አለኝ? አንድ ጥሩ ትምህርት አለ አለኝ። እና ለአንድ ሰው፣ ለአንድ ሰው ብቻ፣ ሌላ ምንም እድል የለም አለ። አይደለም? ለአንድ ሰው ግን እድል እሰጥሃለሁ አለ። እና በዚያ ምክንያት ወንድማችን ዘላለም ሂዶ ተማረ። እግዚአብሔር ቃል እንደዚህ ይላል። ሌላ ምሳሌ ያቀረበላቸው እንዲህም አለ፣ መንግሥተ ሰማያት ሰው ወስዶ በእርሻው የዘራት የሰናፍጭ ቅንጣት ትመስላለች። እሷም ከዘር ሁሉ ታንሳለች፣ ባደገች ጊዜ ግን ከአትክልቶች ትበልጣለች። የሰማይም ወፎች ወጥተው በቅርንጫፎቿ እስኪሰፍሩ ድረስ ዛፍ ትሆናለች። አገልግሎት ተስፋ ያስቆርጣል አይደለ? አዎ። ግን አገልግሎት ዘር መዝራት ነው አይደለም? ኦኬ። ዘር ደግሞ ጊዜውን ጠብቆ ይበቅላል። ከበቀለ ደግሞ ወላ ያፈራል አይደለም? ያም ደግሞ ተመልሶ ብዙ ያፈራል አይደለም? እና ስለዚህ አየህ፣ አንድ ሰው ሰጠንህ፣ አሁን እሱ ብዙ ሆነ አይደለም? አዎ። እና በየጊዜው እየመጣ ደግሞ ደስ ብሎሃል። እና ያ ደግሞ ይችን ማስታወሻ እንድትሆንህ እንሰጥሃለን። እሺ? እሺ። እና የምትለው ካለ ማለት ትፈልጋለህ? Thank you very much። በጣም ለእኔ ይሄ አይገባም። ለተማሪዎች ነው የሚገባው። ዛሬ ግራጁዌት ላደረጋችሁ ኢየሱስ ክርስቶስ ጌታ ነው። ክብር ለኢየሱስ ይሁን። እኔ እንደዚህ በቃ እውነት ነው ፓስተር እንዳለው፣ ተስፋ ያስቆርጣል እንደ ዓለም አይደለም። በዓለም ህይወት ውስጥ ግርግር አለ። ያው እንደምታዩ ማህበራዊ ኑሮ ምናምን እዚህ ጋር የማይታይ ነገር ነው የሚሰራው። ሁልጊዜ የማይታየው ነገር ነው ወደሚታይ ነገር የሚመጣውና ሰው አያያችሁም። ብቻችሁን መጥታችሁ እዚህ ስትማሩ ምንም ግርግር የለውም። አንዳንዴ ተስፋ ያስቆርጣል ብቻችሁን ቁጭ ብላችሁ ስትጸልዩ። ነገር ግን ከብዙ ጊዜ በኋላ ወይ ከ3 ከ4 ዓመት በኋላ በማይታወቅ መንገድ ፍሬውን ስታዩ በጣም እኔ ዛሬ በጣም ደስ አለኝ። ከመጀመሪያው ይልቅ እነዚህ ግራጁዌት ያደረጉትን ሰዎች ስመለከት፣ እኔ አስተማሪ ነኝ በቸርች ውስጥና አሁን ምን የአንድ ነገር ተመለከትኩ። በጣም የሚገርም ነገር አየሁ። ይሄ ልጅ ሰባኪ ነው፣ በቃ ሰባኪ ነው። በቃ ፖቴንሻልን የምታውቁት ስታስተምሩ ነው። ጌታ ኢየሱስ ክርስቶስ ከተናገራቸው ንግግሮች በጣም ለኔ ለህይወቴ የሚያስደንቀኝ ለጴጥሮስ የነገረው ነው። "በእርግጥም ትወደኛለህን?" አለው። "ትወደኛለህን?" ከዛ በኋላ ሪስፖንዱን ተመልከቱ። "በእርግጥም ትወደኛለህን?" በቤተ ክርስቲያን ውስጥ ብዙ ሰዎች ደህንነትን ካገኙ በኋላ፣ ስለ ኢየሱስ ክርስቶስ ካወቁ በኋላ ደቀ መዝሙር አይደሉም። ዋን ሞር እንደው ኤግዛምፕል ልንገራችሁ። ከ11 ዓመት በኋላ ወደ ቤተ ክርስቲያን ስመለስ፣ እኔ አማኑኤል ባፕቲስት ቤተ ክርስቲያን አባል ነኝ እዛ አዲስ አበባ። ከ11 ዓመት በኋላ ስመለስ አንዲት በእኛ ዘመን ማስተር ላይፍ የተማረች ሴት እሷ ብቻ ቸርች ውስጥ አለች። እና የጸሎት ህብረት መሪ ናት በወቅቱ። እና የእኛ ቤተክርስቲያን የጸሎት ህብረት መሪ መሆን ደግሞ በጣም በጣም አስቸጋሪ ነው። አራት እንትኖች አሉት፣ ምዕራብ፣ ሰሜን፣ ደቡብ አጥቢያ፣ የነዛ ሁሉ መሪ ሆናለች። እና ለእኔ ደነቀኝ። ምክንያቱም it's a lot of burden፣ በቃ በጣም ትልቅ ኃላፊነት ነው። ሪስፖንሲቢሊቲው በጣም ከባድ ነው። እና አንድ ቀን ከ11 ዓመት በኋላ ስታገኘኝ እኔ ትንሽ ወፍሬያለሁ፣ በስራ ምክንያት ወደ ተለያየ፣ እንደው አንተ ልጅ ምናምን ብላ ጨዋታ ጀመረች ከኔ ጋርና ጨዋታው ምን፣ እንዴት ወርቅዬ ስቲል ሰዎች ሁሉ፣ እኛም ሁሉ ወጣን፣ ሌሎች ሰዎችም እንደዚህ ወጡ፣ አንቺ ብቻሽን ግን አለሽ። አንዳንድ ሰው አይ በቃ ቸርቹ ቦሪንግ ሆነብኝና ወደ ሌላ ሄድኩ ይላል። አንዳንድ ጓደኞችን ሳገኝ የት እንዲህ አይነት ቸርች ሄድኩ፣ እንዲህ አይነት ቸርች ሄድኩ፣ እንዲህ አይነት ቸርች ሄድኩ። ቁጭ ብዬ አስበው ጀመር ምንድነው ችግሩ ብዬና እቺ ሴት መልስ ሰጠችኝ። ወንድም ወንደሰን አለችኝ። የስ። ፓስተሮችና ሽማግሌዎቼ፣ ወጣቶችና ሴት እህትና ወንድሞቼ ወዴት ትቼ ልሂድ አለች። ሁልጊዜ ችግሩ እኛ ጋር ነው፣ ቤተ ክርስቲያን ጋር አይደለም። ችግሩ ደቀ መዝሙር ያለ መሆን ነው። ደቀ መዝሙር ስትሆኑ ኢየሱስን ትመስላላችሁ። ኢየሱስን ስትመስሉ ለሰው ሁሉ ታስባላችሁ። ቅድም ወንድሜን ሙዝን ታነሳው ነበረ። That is a discipleship። በጊዜው ባለጊዜው በሁኔታዎች ሁሉ ኢየሱስ ክርስቶስ ይወደናል። አሜን። ሲጨልም ይወደናል፣ ሲነጋ ይወደናል። ወንጌል ማለት ይሄ ነው። ለዚህ ነው ጴጥሮስን ምን አለው? እባክህ ተው አለውና በእርግጥም ትወደኛለህን? ከወደድከኝ በጎቼን፣ ጠቦቶቼን፣ ትልቁንና ትንሹን ልጅ እንበል አሰማራ፣ ተንከባከብ፣ አግዝ። ኢየሱስ ክርስቶስ ጌታ ነው። አሁን እኔ ወደ መጨረሻው ደርሻለሁ። ልክ እንደናንተ እያፈሯቸው ያሉ ሰዎች አሉ። በዚህ ዓመት ከጀመርነው ነገር መካከል አንዱ ምንድነው? አንዳንድ ውስብስብ ነገሮች ያጋጥማሉ። አሁን ሰዎች ወደ ሌላ የመፍለስ ያለ መፍለስ ምናምን እሱ አይደለም ጉዳዩ። እችን የመሰለች ቤተክርስቲያን አለ ዛሬ፣ ክብር ለኢየሱስ ይሁን፣ አሜሪካን ውስጥ። እኔ በሰው ማድ ቤት ውስጥ ነው ማስተር ላይፍን የተማርኩት። እግዚአብሔር ደግሞ ደስ ይላል። ይኸው እዚህ አምጥቶ ፍሬን አሳየኝ። እንዲህ አይነት ቸርች ውስጥ እንዴት ይሆናል ልሻገር በማልችልበት ሁኔታ ውስጥ ነው ያለፍኩት። ክብር ለኢየሱስ ይሁን። በዚህ በእኛ ጊዜ ውስጥ አሁን በዚህ አራት አምስተኛ ግሩፔ ውስጥ የተጀመረ አንድ ነገር አለ። የጸጋ ስጦታዎችን መለማመድ ተምራችኋል። አሁን መለማመድ በአንድ ላይ ስትሰበሰቡ ለአንዱ ትንቢትን መግለጥ፣ ለአንዱ መናፍስትን መለየት፣ ለአንዱ የፈውስ ስጦታ። ልጆቼ አሁን እየተለማመዱት ነው። ለዚህ ግሩፕ፣ ለዚህ ህብረተሰብ፣ ለዚህ ኮንግሪጌሽን ይሄ ሁሉ ተሰጥቷል። እነሱ መገለጥ ሲጀምሩ ህዝብ ሁሉ ወደ እግዚአብሔር መንግስት መፍለስ በደንብ ይጀምራል። ኢየሱስ ክርስቶስ ጌታ ነው። ይሄ ደግሞ የሚሆነው ሐቁን እውነቱን ልንገራችሁ፣ ደቀ መዝሙር ስትሆኑ ነው። ደቀ መዛሙርት ስትሆኑ፣ ተከታይ ስትሆኑ፣ ኢየሱስን ስትመስሉ፣ ከኢየሱስ ጋር ስትጣበቁ። አንድ ነገር ልግለጽላችሁ። አንድ ሰው ወደ እኔ መጣና እንደዚህ አለ፣ እማገባውን ሰው አላቅምና የእግዚአብሔርን ፍቃድ ጠይቅልኝ አለ። እስከዚህ ድረስ አንዳንድ ሰው እማላገባውን፣ እስቲ እቺ ልጅ ላገባ ትፈልጋለሁና እንደው የእግዚአብሔር ፍቃድ ነው ወይስ አይደለም? እግዚአብሔር የሩቅ አምላክ ነው እንዴ? ማስተር ላይፍ ውስጥ ከተማራችሁ ትምህርት መካከል አንዱ ምንድነው? የጥሞና ጊዜ ነው። ጠዋት እኔ ከእግዚአብሔር ጋር ዲል አድርጌ ነው የምወጣው። ማታም ስተኛ ከእግዚአብሔር ጋር ዲል አድርጌ ነው የምወጣው። በእያንዳንዷ ቀን አንድ ጉዳይ፣ አንድ ሽራፊ ሚስ ያደረግኩበት ቀን የለም። አውቀዋለሁ ስወጣ ምን እንደሚያጋጥመኝ። ለምን? የእግዚአብሔር መንፈስ ከመንፈሴ ጋር ይመሰክራል። ጠዋት ስወጣ መጽሐፍ ቅዱስን ስገልጥ ያናግረኛል። ማታ ስተኛ መጽሐፍ ቅዱስን ስገልጥ ያናግረኛል። ለኔ አዲስ አይደለም። በሽታ ቢመጣ ለኔ አዲስ አይደለም። ችግር ቢመጣ ለኔ አዲስ አይደለም። እህቶቼ ሀገር ቤት አንድ ነገር ሲሆን አዲስ አይደለም። እያንዳንዱን ዕለታዊ ጉዳይ አለኝ፣ አውቀዋለሁ። እስካሁንም የተሻገርኩት እየጸለይኩ እግዚአብሔር እየረዳኝ ነው። አሜን። ይህ እውነት ይገለጣል። ይህ እውነት ያበራል። ይህ እውነት ይበራላቸዋል። እያንዳንዳችሁን የምመክረው ደቀ መዛሙርት ሁኑ። ከደቀ መዛሙርት በኋላ ጸጋ ይገለጣል። ከጸጋ በኋላ የእግዚአብሔር መንግስት በኃይል ይሰፋል። ታንክ ዩ ፓስተር። ኤርትራውያን ቤተ ክርስቲያን በጣም ነው የምወዳችሁ። በጣም። ዘሌን በጣም ነው የምወደው። He's a good student። አሁን ደግሞ ከኔ የተሻለ ሰው አፍርቻለሁ። ከሱ በኋላ የመጣ ደግሞ ማን ነው? ሙዝ ነው የመጣው። እግዚአብሔር ስለ ሙዝ ይባረክ። እሱ ደግሞ ሁለታችንንም ይጠቀልላል። ከዛ በኋላ ይሄ ልጅ ደግሞ አሜን። ወዴት ሄዱ? እነ ባራምበራስ፣ እነ ራሄል። እንደገና እየመጣሁኝ እንቀጣጠላለን። ከዚህ ይበልጥ ይሄን ቤተ ክርስቲያን ያሰፋል። ኢየሱስ ጌታ ነው። ኦኬ፣ ኣምላኽ ባረኽ። እግዚኣብሔር ሰናይ ይገብረልና ኣሎ ከም ሕብረት። ኣምላኽ መስገን። እታ ሪኮግኒሽን ትብል ቃል ኣላ። ምኡ ዝሓውና እውን ዝሰደደን ገለ መለን ሪኮግናይዝ ክኾኑ ዝግብኦም ሰባት ዝተባሃለ ኣሎ። ምናልባት ኣነ እቶም ዝርዝር ኣይክንብቦም እየ። ንኹሎም ነቶም ካብ መጀመርታ ክሳብ መወዳእታ ብትዕግስቲ ዝወድኡ ማስተር ላይፍ ግን ሽልማት ኣዳልየሎም ኣለኹ። 1 ሚልዮን ተባረኹ እዩ ካሱ። ኣሜን። እግዚኣብሔር ይመስገን። ካብኡ ናብኡ ብዙሕ ዘረባታት ከይበዝሕ ስለ ዘይደሊ ዘለኹ እየ። ብፍሉይ ግን ብዘይ ምቁራጽ ዝተኸታተሉ ግን ጎይታ ይባርኽኩም ክበሃሉ ጽቡቕ ስለ ዝኾነ፣ ምኡዘይ እውን ሰዲድዎ ዘሎ። ኣብ ሓፍትና ጎይታ ኣብዚሑ ይባርኽኪ። ሓንቲ መዓልቲ ይብኮረትን። ማይክ ሓውና ጎይታ ይባርኽካ። ኣምላኽ መስገን። ብዙሕ ነገር፣ ብዙሕ ነገር፣ ብዙሕ ነገር መስዋዕቲ ዝኸፈልኩም ኣብዚ ዘለኹም እውን ሰብኣይ ሰበይቲ ብመግቢ ብገለ ብኩሉ ጠቒስዎ ኣሎ። መግቢ ከይተረፈ ምኡዝ እሞ ጎይታ ባርኽኩም። ኣስማትኩም ጠቒስዎ ኣሎ፣ ግን ክዝርዝሮ ነዊሕ እዩ። ኩሉ ሰብ ስለተኻፈለ ጎይታ ኣብዚሑ፣ ኣብዚሑ፣ ኣብዚሑ ይባርኽኩም። ኣምላኽ መስገን። እታ ትመጽእ ማስተር ላይፍ ድማ ክትጅምር እያ። ፍልይ ብዝበለ፣ ድሮ ሽዱሽተ መምሃራን ጽሒና ኣለና። ባይ ዘ ወይ፣ ካብ ሕጂ ሽዱሽተ መምሃራን ኢና ክንብገስ ነዚ ትምህርቲ። ስለዚ ምኽንያት ኣይክንህቦን ኢና ንኹሉ ሰብ። ዋላ እንተ ኣነ ሰዓት 10 ናይ ለይቲ ይጥዕመኒ ዝብል ሓደ መምህር ክንምድበሉ ኢና። እቶም ፈጺሙ ኣነ ግዜ የብለይን፣ ፈጺሙ የብለይን፣ የብለይን ዝብሉ እውን እዚ ናይ ኮረስፖንደንስ ማስተር ላይፍ እውን ክንጅምር ኢና። ኣብ ወርሒ ሓንሳእ ጥራይ ሪቫይዝ ንገብረሉ መገዲ ክንገብር መደብ ኣለና። ኣምላኽ ይመስገን። ስለዚ ክትመሃሩ ትደልዩ ኣሕዋት፣ በዚ ኩሉ ብዝጥዕመኩም ክንዳሎ ኢና እሞ፣ ካብዞም ንዘለኣለም ረኸብዎ፣ ንማይክ ረኸብዎ ዝበሃል ነገር የለን። ካብዞም ዝተመረቑ ንዝኾነ ይኹን እንተ ደኣ ረኺብኩም፣ ክትምዝገቡ ትኽእሉ ኢኹም። ምናልባት ፒሮን ወረቐትን ሒዞም ኣብ ኣፍ ደገ ደው ክብሉ እዮም መስለኒ። I just kidding። ግን ንዝኾነ ረኸብዎ፣ ኣብዚሑ ጎይታ ይባረኩም። ጎይታ እንዳዕበየ ከዕብየና እዩ። ዝገበርናዮ ነገር ምንም ነገር የለን። ዝጽበየና ነገር ግን ኣዝዩ ብዙሕ እዩ እሞ ንዑ እንዳሓሰብና ኩላትና ኣብ ጸሎት ንጽናሕ። ጎይታ ይባረኩም። እግዚኣብሔር ኣምላኽ ባረኽ። ከምታ ተባህለትልና ምኽንያት የብልናን። ኣነ ተመዝጊበ ኣለኹ። ተምሃራይ እየ። For your information፣ ጽዑቕ ዝኾነ ክላስ ኣለኒ። ግን ምስኡ እውን ኮላይ እኮ እንታይ ገብር እየ? ክወስዶ እየ እቲ ክላስ። ምክንያቱ ሰበይተይ ድሮ ኣመዝጊባትኒ እያ። ስለዚ ኩልኻትኩም ምኽንያት የብልኩም። ኣነ ባይብል ስኩል እኸይድ ኣለኹ፣ ከይቋረጽኩ እየ ዝኸይድ ቤት ትምህርቲ፣ ባይብል ስኩል እኸይድ ኣለኹ። ግን እኹል ኣይኮነን ንዓይ ንሱ ማለት እዩ። ወይ ከዓ ምሳኹም ከዓ ብሓደ ምሳኹም ክኸይድ ደሊ ኣለኹ ማለት እዩ። ስለዚ፣ ኣነ እውን ኸውና፣ ተመዝጊበ ኣለኹ። ተመዝጊበ ኣለኹ፣ ሓቂ ምሽ? እዎ፣ ተመዝጊበ ኣለኹ። ስለዚ ምኽንያት ከዓ የብልናን። በቲን ብኹሉ ሲ እንታይ ንገብር ኢና ኢሎም ኣለዉ ኣሕዋትና? በቃ፣ ክነገልግለኩም ኢና ብሉና ኣሎ። ስለ ምኽንያት ትግበሩ፣ ኩልኩም ተመዝገቡ። ፍልጠት የናግፍ እዩ። ጎይታ ይባርኩም። ካልእ፣ ንኣምላኽ ነመስግኖም፣ ኣሕዋትና እውን ነመስግኖም ኣለና። ኣጋይሽ ዘለኹምና ንቕድሚት ንዑ። ብጣዕሚ ግዜ ኣሕሊፍና ኣለና፣ ሶሪ። ኣጋይሽ ዘለኹምና፣ ኣጋይሽ ዝረኣኹም መሲሉኒ። እ? ኣሮን? ኣበሎ ኣሮን። Where are you፣ ኣሮን? ኦ፣ ሰላም ሓወይ። መድሃኔ? ካብ ኣንጎላ። Wow! Welcome, brother. Welcome. ዌልካም። ታንክ ዩ። ካልእ መን ኣሎ? ኣሮን ካብ ዘሎ፣ ኦኬ፣ መን? ሚካኤል ካብ ኣንጎላ። ዋይ፣ ዓመረ። ጽቡቕ፣ ጽቡቕ፣ ጽቡቕ። ንሄለን ኣሕዋታ? ጽቡቕ፣ ብጣዕሚ ጽቡቕ። ኣሮን ካብ ዘሎ ተባሂሉ፣ you are here already, so say hi to us. That's good. That's good. That's good. That's good. Wonderful. Okay. ካልእ ጋሻ መን ኣሎ? ካልእ ጋሻ ኣለና? እዎ፣ ተባሂሉ። ንጸሊ በሉ። ጎይታ።